ማርያም እምነ ወእሙ ሳሊ በእንቲአነ ከመ ይምሃረነ ወይስሃለነ ያሰርኮ በላዕሌነ ሰርዓለነ ሰንበተ ለዕረፍተ ፍስሐ ወሰላም ለእለ አመ አለ ረፍተ
ሰንበተ
ዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊም በእንቲአነ ከመ ይምሃረነ ወይሳሃለነ ያስተሪ ሄርቶ በላዕሌነ ሰርአልን ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ
ማርገቱ ሰማይ በረከተ ጸጋሁ ሀብተ ረድኤቱ ያህሉ ለኩልነ ህዝበ ክርስቲያን ለነፍሳት አክብር ዚከ አማቲከ ለዓለመ ዓለም ቅዱስ እግዚኦ ቅዱስ ድንግል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ በዕፀ መስቀል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ወነበረ በየማን ናብሁ ዳግመ ይመጽእ ይኮንን ሕያዋን ወሙታን ተሳለን ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜሰ ወዘልፈሙ ለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ያሳለን ስብሐት ሁሉን ዝፈጠርካን ዘይትርኢ ኣምላኽ ብኩልንትናና ነምልኸካ ኣለና ኦን ኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘማርያት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ጣዕዳ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓደብ ናይ ብቕቲ ቃሊኻ ንስኻ ብዘይቋድ ምስጋናን ባሕሪ ሶዳይት መላእኽቲ ትምስገን ኢኻ ብኢድ ዘይተፈጠርካ ባጥርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ስፈኻና ንዓኻ ምስጋናን ክብርን ቅድስና እናቐርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍለና ንዓኻ የመስግኑ ኣለዉ
قالكنا بتعب سماء ذل أبو خارب كنا بونجل مرح كنا نبيات ونازس كنا أملاك وعلى خير خزق رب كنا سلزة وقيتان نحن بارد كنا نعاقنا أملاكنا ندسم بزي مقراص كل ساعة كنا مسكين برهنا بنا حزب والنعاقا يودس اللو ثالث قبلنا وقويتان كلنا عشنا عبيتنا من محضر النهز والنقاسان مقاسيان بمرات كحلو وقويتان برخ بركم منكسنات كائمة كرم عالم مسقانا أبن نولد منفذ قدس نقب عالم من كل سعن نولد ولدا زي ودا أنزل عالم عالم لا عالم ولا تولد سيالك علم እግዚአብሔር ያሉ ለኩልከ سلام الفسام أملاك لنا لبك በሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን ውን ሓሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብካ መዐንቀብ ጻልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣመን ካብ ማእሰርቲ ፈቲሕካ ብእምነት ከልልካና ኩሉ ሰዓ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን
المحاسب كل زبالت كن محنا غازم مرمر كي لما نازل لنا فريت فقريبنا زي مترت كن سوق لنا سمعنا زي مرمر برهان قسراوي سماياتي نايتهم حد روم ذنب اللي كان ملاك مسكانا مالي السماعي وقويتان لمنا كلنا سمعنا أغاني مسكنين أغاني ودسن أغاني برغنا لنا فأغاد ما كنت أنا بمنا زي قارس قالها بنا وقويتان احنا ورد كان مسكنا كلنا أبرد كان ودس كلنا ولا كلنا كن صوانس ملاك اجزئ أملاكنا መንግስት ብሩክ አሜን። ለእግዚአብሔር ሃሉ
علم ስብሃት ለአብ ለዛን ካህን እምክቡር ንዋዕ ስብሃት ለወልድ ፈወሰና እምጽንዕ ሕማም ስብሃት ለመንፈስ ቅዱስ ስለዝሃወፀና ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስለስብሐ ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃለ አምላክ ይቅረ በለልና ሰዓት ላይ ትባረካልና ቅዱስ እግዚአብሔር አምላክና ሰዓት ዘማዓት ዚአድማ ባረካልና ነፍሳት አግብርቲኮ አይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናናዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ድማ ምድሪ ይኹን ንዕለት እንጀራና ለማሃበልና ንሕና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ከድና እምበርና ፈተነ ይእትወና መንግስትን ኃይልን ክብርን ዘለዓለም ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ እግዚአብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን እግዚኦ ጸወነ ኮንከነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ተፈሳሂነ ወተሐሰይነ ተፈሳሂነ በኩሉ መዋዕሊነ ወተፈሳሂነ የንተ መዋዕል ዘአነ ወህየንተ
ተርኢና ለስብሃት ወመንፈስ ቅዱስ ለዓለም ተፈሳይነ ወተሐሰይነ በኩሉ መዋዕሊ ወተፈሳይነ በእንተ መዋዕል ዘአሕመምከነ ወህየንተ አመት እንተ ርኢናሃ ወነኔ ከሃቦ ወይምላእ ሀቲ ኩሎ ምድረ ለይኩን ይገንዩ ቅድሜሁ ህዝበ ኤርትራ ወጸላኢቶሂ አመደ አብ ወወልድ ወመንፈስ ቅዱስ ወለዓለመ ዓለም ይገንዩ ቅድሜሁ
ሕዝበ ኤርትራ ወጸላኢቱ ሄደክነ ለእግዚእ እስመ ኄር ክነ እግዚእ እስመ ኄር ዓለም ምህረቱ ሃሌሉያ ገሩ እግዚአብሔር ምህረቶ ወመንክሮሂ ለእጓለ እመሕያው እስመ ሰበረ ኆኃተ ብርት ወቀጥቅጥ መናስክተ ዘሐጺን ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ንግሩ ለእግዚአብሔር ምህረቶ ወመንክሮሂ ለእጓለ እመሕያው እስመ ሰበረ ኆኃተ ብርት ወቀጥቅጥ መናስክተ ዘሐጺን
ስልጣን በቱ እግዚአብሔር ስምካይ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይኩን የዕለት እንጀራና ሀበነ ንዝበደሉና በደሎም ከመ በደልና አበሳና ደገልና ሁሉ ምሕረትና ፈተና ይጠይቀና መንግሥትን ኃይልን ክብርን ዘላለሙ አሜን። ኦት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ በህሊናኺ ድንግል ኢኺ ሥጋኹን ድንግል አብ እግዚአብሔር ጐይታ ሰራዊት ሰላም ለካለኹም እስኺ ቃለ ንስት ብረኽቲ ፍረኸርስኹን ብሩኽ ዝተጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ንኹሉ ትሕዝያ ጐይታን ውሓተይቲ ዝሓለወና ዝሓለኻና ንስኻ ኢኻ መምሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጐይታ ሩሩሕ መራኻ መልአካ ስደደልና ከም እቤት ፍቅርኻ ቅረበለና ከም ብዝምሕረትካ እውን ድማ ኣበሳና ደምስስ ካባና ንሓደግካ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ዝተሰሚዕ ዓብዪ ስምካ ኢልካ ይቅረበለልና ናይ ትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓያን ንዘለዓለም ዓለም አሜን። አድኅነኒ እግዚኦ እስመ ኀልቀ አድኅነኒ እግዚኦ ወበከመ በየልልና በሰራይኮሙ ደጭቀው ጓለ ጊዜ ንሳእ እግዚአብሔር ርእሲ መድኃኒተ አግህድ ቦቱ ስብሐት ወወልድ መንፈስ ቅዱስ ወለዓለመ ዓለም
እግዚአብሔር ርእሲ መድኃኒተ ዋግድ ቦቱ ስምከ ሕያው ዘይመውት ስምካ ዘይመውት ዘይድቅስጉ ዘይደቅም ፈጣሪ አብሎ ለኩሉ ስልጣን ዘለካ ዘይትስወር አምላኽ ኢኻ ንስምካ ከመስግኑን ቅዱስን ፈጠርካዮ ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮም ክዓርሩ ኣለዉ አንተ አሃዚያ ዓለም እግዚአብሔር ስምካ ይቀደስ መንግሥትך ትምጻእ ፈቃድከ በከመ በሰማይ ከመ በምድር ይኩን ዕለት እንጀራና በማህበረና በደልናን አበሳናን ተከልና ካብ ኩሉ ክፉኣት ድሕነና በመንግሥትወና መንግሥትን ኃይልን ክብርን ዘለዓለም ናትካዮ አሜን። ኦ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለኪ ድንግልኪ ብስጋኸ ድንግልኪ አደ እግዚአብሔር ብሩክ ሰላም ለካለሁ ስኺልኻ በነስት ብረኽት ኢኸ ረኸርስኸ እውን ብሩኽ እዩ ኦ ምልዕተ እግዚአብሔር ኦ ምስቲ ደስ በልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስሬትን ይለዊ ህይወትን ክልሙ ንጻምዮም ዝመጽእ ሰውእቱና ንዝማረትካ ጸሎቶም ተቐበል أبسام هذا قلنا نقول راحت ياتما يتطمت نسوهم تقبل صلاتهم كم تعم عذاب كن مخايب صح وقويتنا أملاخنا نترن برايترن يخا محرت أمتنا تملسنا خا أبزل عالمنا أبزمنسن كنسجل الكانسم كاب حبرت كن خبرن كن مسكنن كنو دسن بحد ودخاب وزل كام سكانان صنعاتن مسؤون مسمن فز قدسن لمن كل ساعة نزل عالم عالم آمين وبأهود سنبت يست مريم مجدلاويت بصباحها بمقابر انزا عديس مات وركبت ابنته سمع يطرد هذا الرد زافكر يسوس فتبيلوم ناس ولا اجزيه وسط مقابر وإيامرها وسده انزاير وصو كل يوم هبور بدرون لبيتروس زكو كالرد زيافك رأي يسوع هاليلويا وبأهود سنبت يسد مريم مجدلاويت فصباحها بمقابر هاليلويا وبأهود سنبت
ቅድስት ማርያም መግደላዊት በጽባሃ በመቃብር እንዘ አዲ ጽልመት ወረከበት እብነ እጦተ እምአፈ መቃብር ወበጽሐት ሀበ ስሞን ጴጥሮስ ወሀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነስእዎ ለእግዚእየ እምውስተ መቃብር ወኢየአምር ሀበ ወሰድዎ እንዘ ይረውጹ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ ለመና አድማ ታታግብር ከመት ሃይማኖት ከም ሰማዕታት አበልና በሐዘን ዘለው ድማ አናና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰና ንድገልና ኣብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኽእል ስጋኹን ድንግል ኢኻ ደ እግዚኣብሔር ፀዋል ጎይታ ሰራዊት ሰላም ለክለኹ ከዋንስ ብርክቲ ክፍረ ከርስኹም ብርኹም ወፍስሕቲ ደስ በልካ ሓጢአትና ክሰርየልና ነፍሲ قم تتقى يا بهم نستعين ስማ በወልድ ወመንፈስ ቅዱስ አሐዱ አምላክ ስምነ ጎረኩም ያዌ ፍቅሮን ቤተ ክርስቲያን እግዚአብሔር ይባርኩም በአርባዕተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢኩሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምሪት ነብቦ ወስመ ህዝመ ዘልቦና ስምባይ ዘንኩም አንብሩ በልብኩም በያብ ኮራ ውዳሴሃ ለእግዝእትነ ማርያም ዘዕብራይስጥ ማርያም ይል መረም ሰማያት እግዝእትነ ማርያም ንብረት ምቅም ዓለም በልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብሲቱ አምሮ ከመት ወጽቅ ዘተማው ማሐቀወም ከርሰ በእሲቱ ሚክርታ ዘይጸውሮ ለቤክስ ማርያም ዘበተስበ ኩሉ አይ እንዘ ሰሚያቶ ዋይድ ዘግራክ መነቶ አልና ዘግራቶ አልየቶ አብጾቶ ወባይትን ይስተነግሮ ከመጠነ ተክለ ንግደ ማርያም ተነግረት ማዳም እስከ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በውዛ አምሳል አሰራቱ ስሮለታ ለእግዝእትነ ማርያም ቤተ ዳዊት ንጉስ መንገለ አብሃ ወንቤት አረን ካን መንገለ ማስማ አብሃ ያጨሞ ሰመላዲታ እና ለመኑ ተቦቶ ድንግልላም ለሰብ ለነግተ ይተክል መንገለልና እስማ አበሶ ቶቶ ወረድ ምድር ባዘ ቀዳሚ መንዱ ከመይተ ማርያም ዘኮነ ምዕራፍ አወ መንዱ ከመይተ ማርያም ዘኮነ ማህደር ወልድ ወመንዱ ከመይተ ማርያም ዘኮነ ቤተ ለመንፈስ ቅዱስ ይትካሎን ብለሰር መላእክት አልቦ ዘጾረ ሳት አልቦ ዘገብረ ኃጢአት ዘንበለክት ማርያም ባቲታ እግዝእትነ ማርያም ትነጽ መላክ እግዝእትነ ማርያም ተአበም ቁልና ለሐለክት ማርያም ለአምላክ ወኩል መልካ ለክት ማርያም መልካ አምላክ እግዝእትነ ማርያም ቀጸበተ ለአምላክ በንጽናክተ ማርያም ኮኖተ ለአምላክ ማይደር ፍስሐ እግዝእትነ ማርያም ወለደተ ለአምላክ በድንግልናክተ ማርያም ንግርት በነቢያት እግዝእትነ ማርያም ሰብክት ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረታ ኩሩዋ ውደ ቤተ ክርስቲያን ስመይ ዝብልያኩም ለኃጥአን ወሃቢተ ጸጋ ኢትለዘይልታካ ሰና መልእክተ ተአመነዋ በኩል ብኩም ዘይትናፍቁ ስምረን አይትኩም ወቀድመ ስዕላ ስግዱ ወይበለ ኩሎ መላእክተ ሰማይ ሰግለች ወድሰቸው እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈሥሒ ማርያም እንደተዘጎምነች እግዚአብሔር ቃሎ ጻምነች ተፈሥሒ እግዝእትየ ማርያም ዘወጻምነች ነላ ውሄር ዘበአማን ዘሐሰሰ ለበግግሩ ሰውረኮ በጽረሪ በመትከፍቱ ተፈሥሒ እግዝእትየ ማርያም ተብች ተበት ከማእሰረ ሔዋን መን ተገደፋ እግዚአብሔር ሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስት ተበጻሕች እግዚአብሔር
زي تسياني بدمنا برو وابسطك تفسيك تمرام ذا سلام نيجي እግዚአብሔር ቃል ዛሬ በቅዱሳን የተፈሰቀ ጀመረም ዘሰም ረብች እግዚአብሔር ወልድ ነች ቃል ዘንድ ሰግለቱ መሳቦ መንፈስ ቅዱስ ተፈሲኦ እግዚእተ ማርያም እሞ አንተ ለዛዋሪ አነ ተፈሲኦ ተማራን ዘሎች ለአማኑኤል ዛቀበ ማህተመ ድንግልናችን በለሙስና ምድረለቱ ሰላም ለችክ ተማራን ተወለች አምላክ እንዘይተን ሰዝመተረተ ማይጸንች ሰላም ለችክ ተማራን ተወለች ንጉሰን ዘይትራ ወንዘይት ወለጥ አንቀጽ ማይመነ ተወሰመች እሞ አመተበለ ተመራይነ ቅዱስ ሰላም ለችክ ተማርያም ስመረከብች ሞገሰ እግዚአብሔር ምስለች ጸልይ ወሳለነ ምሕረት አቁሮልች ኢየሱስ ክርስቶስ ከመ እስራኤልን ኃጣውኢነ ታምሪሃ ለእግዚእትነ ቅድስን ብለክ ለማርያም ላይ ታምላክ ጸሎታ በረከታ ወምሕረተ ፍቅር ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ወሃለወት አሐቲ ቤሴት ወሃለወት አሐቲ ቤተ ክርስቲያን ዘህንጽ በስሙ ለቅዱስ ሚካኤል ከመላእክት ወንዘ ይሐወሩ ሰብ ሀበ ቤተ ክርስቲያን በዕለተ በዓሉ ለቅዱስ ሚካኤል ከመላእክት አሁ ሰምዑ ድምፀ ባሕር እምርሑቅ እስከ በውሰም መበውእቱ መካን ይሐውር ባሕር ወይገብ መጠነ ክልኤ ምህዋር ወሰበሰሙ ውእተ ድምፀ ባሕር ፈድፈድ ፋደ ወሰአሉ ከነምለለ አሃዱ መድኃኒተ ነፍሰሙ ወገዩ ማእከለ ባሕር ከመ ኢያስጠመሙ ማዕበል በከመ ልማዱ ወሃለወት አሐቲ ጽንስ ዘአልጸቀ ወበጽሐ ዕለተ ወሊደታ ወሰበርየት ኩሎሙ ሰብ እንዘጎዩ ጸርሃ ታቢሆሙ ከመ ይርድእዋ ወአልቦ ዘተመይጣ ሀቢያ ወሰበቀብፀት ረድኤቶሙ ለሰብ ጸርሃ ታበ እግዚአብሔር ልዑል وهاب اجزتنا قدس ربك لي مريم مفقري تسب كبرت ومهاريت وسب بصها بصنف باير انسو دويهم هاب እግዚአብሔር እኮት وهاب اجزتنا مريم بركت وكلوا بابي قال كما يبصحم ኃይለ ረድኤት እምላኢሉ ወእንዘይ በኪ ፈድፋደ መጻ ባሕር በኃይለ መዋገድ አብይ ወግዑም ወናሁ እግዝእትነ ቅድስት ድንግል ማርያም ወላዲተ አምላክ አሰር አየት ላይ ኢትቢሲ ጽንስ ወሰወ ይሰወረታ በአልባሲሃ እምኢከለት ትጻ እንፍርሃተ ባሕር ወከደነታ ኩለንታ ወኮነት ከመዛሃለወት ውሰቤት ወአሃዛ ማመ ወሊድ እንዛሃለወት በውሰ ባሕር ወወለደት ወልደ እንዘ ተአቅባ እግዝእትነ ቅድስት ድንግል ማርያም ወላዲተ አምላክ እስመ ገባሪተ ተአምራት ይእቲ ወኢለከፋ ወኢምንትን ወኢያሃይመማ ወሰበር እዩዋለ ኢትቢሲ ተስእልዋ በእንተ ዘይረከበ ወዜነ ወቶሙ በእንተ ዘኢረከባ ወዜነ ወቶሙ ዘንተ ተአምራተ ወምንክራተ ዘገብረት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወዘከመ እፎ ሰወረታ በጽላለታ እማይ ከመ ኢትሙት ወሰምዑ ዘንተ ነገረ ወርእየሙ ዘንተ ትእምርተ አይኮቱ ወለእግዚአብሔር ልዑል ወሰብሕዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ገባሪተ ተአምራት ወሰናይት እምኩሎን አንስት ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታቲሃ ተታምርኪ በኃይለ ውርዘተ ነብርሳ በመዋዕልኪ ተጸውረ ቡልየ መዋዕል ሕፃን ወማርያም ተትፋለቅ በሳት ጊዜ ጸሎት ወበጊዜ ንጹሕ ቁርባን ለናዞትነኒ ውስተ ዝመካን ወላዲተ አምላክ ማርያም በለዛ አቅረብኩ ለኪ ፈትትእሙ ለነዳይ ብእሲ ወለዘረከቦ ምንዳ ፈከት ኢሳያስ ተልቆ መላእክት ዛርያ ተልቆ ጻድቃን ዘገዳም ተልቆ ርደቱ ለዝና ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም። ወልደ ብርሃን ገብረአብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ድማ ጸናንዓልና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ትትርስእ ነብሲ ሃበና
ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ኩሉ ካድና እምበርና ፈተና ይተእትወና መንግስትን ሓይልን ክብርን ንዘላለምና ወግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብስጋኸ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኻ በንእሽቲ ብርኽቲ ኢኺ ረኸርስኹም ብሩኽ ተጸጋቢ ኦ ፍስሕት ደስ ይበልካ ኃጢአትና ክሰረየልና ናብ ፍቅር ወድኻ ኢየሱስ ክርስቶስ ምንታና ምሕረት ለሚነልና አሜን። አንስ ኃይለከ ወናድኅነነ ሚካኤል ርዳነ በጸሎትከ ተማሂፀነ አርዌ ጅጎይ እይሙአነ ወኢይምስጠን ምነገነቱ ዘሄዶ ለአዳም አቡነ ተአምሪሁ ለመልአክ ክብር ሚካኤል ሊቀ መላእክት ዘይትዓጸፍ ብርሃነ ከመ ልብስ ወነደ እሳት ውስተ አክናፊሁ ትሉላሁ ይንድፎሙ ለሰራዊት ሰይጣናት እኩያን እለ ይጻረርዎ ዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ እምሰብአ አበይተ ሮሜ ወባኤል ጥቀ ወክቡር በንዋየ ዝንቱ ዓለም ወብእሲቱ እሰ መካን ትኢቲ ወኢትወልድ ወነበሩ ክልኤሆሙ በአብይ ሐዘን በእንተ ዘአልቦሙ ውሉድ ወብዙሃ ጾመ ይጸውሙ ይስእሉ ወይጼልዩ ወይትመሃለሉ ወያስተበቅዑ በጥቡዕ ልብ ሀበ እግዚአብሔር ወሀበ ቅዱስ ሚካኤል ሊቀ መላእክት ይሃቦሙ ውሉደ ወነበሩ ከመዝ በጽፉቅ ምህላ ወበብዙሕ ስኢል ወእንዘ ከመዝ አለው ቀርበ ወበጽሐ ዕለተ በዓሉ ለቅዱስ ሚካኤል ሊቀ መላእክት ዘውእቱ አማስሮ ሰኒዩ ለወርኃ ኅዳር ወአስተዳለው ስንቆሙ ወኩሎ ዘይደሉ ለፍኖቶሙ ወይጽሕቁ በህሊናሆሙ ከመ ይኩኖሙ ረብሓ ወከመ ይግበሩ ተዝካረ በዓሉ ለቅዱስ ሚካኤል ሊቀ መላእክት ወሖረ ውእቱ ብእሲ ምስለ ብእሲቱ ወምስለ አግብርቲሁ ወአይማቲሁ እለ ይትለአክዎ እንዘ ይተልውዎ ወእንዘ ይሃውሩ በፍኖት ነጸሩ። ነጸረት ብእሲቱ ካልአን ህዝበ ክርስቲያን እንዘ ይሃውሩ ለገብር ተዝካረ በዓሉ ለቅዱስ ሚካኤል ሊቀ መላእክት ወርኤት ብዙኃተ አንስተ ምስለ ሕፃናቲሆን ወ እለ ይሃዝላ በዘባኖን ወቦ እለ ይጸውራ በገቦሆን ወቦ እለ ያጠብዋ ሀሊበ ማጥባቲሆን ወሰበ ነጸረት ዘንተ ከልሃት ወጸርሃት በልዑል ቃል ወበከየት በካየ መሪረ ወአስተብቋት አስቆቃወት በአንብዕ ብዙኅ ወትቤ ኦ እግዚእ አምላኬ ኢየሱስ ክርስቶስ ወልደ እግዚአብሔር ሕያው ነጽር ሀበ ትሕትናየ ወጽሉ እዝነከ ሀበ ስእለትየ ለግይርት ወለህዝንት ለህስርት ወምንድንት ትክዝት ወድክምት አመትከ አጽንዓኒ ወኢትትሃየየኒ እማእምቀ ልብየ እስእል ሀቤከ ወኢታስተሃፍረኒ እምተስፋየ ሀበኒ ዘርአ ዘያስተፌስሐኒ ልብየ ወከመ እነጽር ራእይንትየ ፍሬየ ሰናየ ዘወፅአም ከርስየ ወአንተኒ ኦ ቅዱስ ሚካኤል ሊቀ መላእክት ትስአል ወጸልይ ሀበ እግዚአብሔር በእንቲአየ ከመ ይጸግወኒ ዘርአ በጸሎትከ እመሂ ተባእተ ወእመሂ አንስተ ለእመ ረከብኩ ወልደ ጸይኩ ለከ ከመ ይትለአክ ለቤተ ክርስቲያንከ መዋዕለ ሕይወቱ ወዘንተ ትብል እንዘ ተሐውር በፍኖት ወበጽሐት ሀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ምስለ ምታ ወቆሙ ቅድመ ምስዋ ወአንቃደው ላዕለ ውስተ ሰማይ ወሰአሉ በበካይ እጹብ ወበአንብዕ ውዑይ ምስለ ህብረተ ህሊና ከመ ይሃቦሙ ውሉደ ወሰበ ተፈጸመ ቅዳሴ ከመ ሕግ ተመጠው ቁርባነ ሥጋሁ ወደሙ ለክርስቶስ
وامدر باركهم كاهن واتوا وسط ابياتهم كل حزب ويت السبع سيت وطعت بيت كريستيان واسمكت بقبو عمد ونومت بيت ليلت انت تتيكز بابي هزن بلبا واسر عيا ملعك برهاناوي ويبلا او بسيتو اتهزني تمنيت لبيك توكب እግዚአብሔር وسألت كنافريك سما وفتح مهتنش كما تلدي زرع وناهو تسنس وتولدي ولده وسبا ولدشي سمييو تسفى ميكائيل وسبا نقهت ابن واما تفسهت أبي فسها وتهاسي الباب انت سمعت زنت قال وعيكوتت لእግዚአብሔር واتوت وستبيتا بفسها وعقام لاتي እግዚአብሔር ኪዳኖ ዘነበበ በአፈ መልአኩ ጸንሰት ወለደት ወልደ ሰናይ አርአያሁ وآدم تك كلنته وتفسو سبها وسميو سمو تسمى ميكائيل وقبر بألته فولد أبوه وأمه وهبوا مصوات لندهان ولمسكنان وأبلوه لرهبان وأستيو لطمعان وقبر مسها أبي لأبيت هاجر ولكل سب ليس يبهو ولجابهر ولكائد كملايت فأنت ركبوا ولد وأمزس وركبوا بصاتهم يوسدوا لهسان ها بيت كريستيان لقدس ملايت وأمزس وكونوا هذا أمته إنت تولد كموت ولد دوية إصوبة اسكدكم أقابيان السراي وسينو فوسطو تذكرت بها أمو لهسان لبسعات بسعاته كما تهب لبيت كريستيان لقدس قايد كملايت وتولد وتبيي إذا يمركو بأنت بتها لإليه لولدي دوية ويوسدكوا وإيا وفيكوا لولدي زبت أيكو كما بتعاتي اسمعنا قبركو هاتياته وامزت انسات فقوقعا ونسعته لولدا وسدتها ويت كريستيان لقدس قايد كملايت وعبعته ونزهته امساهل بيت كريستيان وقبعته انقبع زيت ذاك أنديل إذا تبلي كمزي أوك زي كملايت أهيو لولدي وفوسا مزنتو دوية يسوق ودروك ولا ما أيوكو مزنتو دوية أنا وهو كما يتلاقى لبيت كريستيانك اسكا أمئلة تموتو وهاي وصو بها بيئت ساعات ووتو ولد ومدر هاي ومدو يهود لهكا ووتو حسان ونبرة إن يتلاقى لبيت كريستيانو لقدس اللي كما فبزوس تتأمدو بمقارنة سناي بكل مؤله هوتو ويتني بسيط أتوت بتاب في السها عند تعقوتوت يبهو لجابهر لؤلؤ قدوس ميكائيل كملائيت وأنت تزين بمكراته ذا قبر لاتي وذا كما أحيا ولدا كما هو يدهنن لكلنا ولدت إمكان ويفوسن مدوي هاتيات ذا نفس وسقا ويردان ببديعه سقا በዘዚአሁ ጸጋ በትሉና ስእለቱ ያድኅነነ ለዓለም እንጹጋ ወያሰስል እምኔነ ለምግባር ኃጢአት ዘውጋ ወይፍትክ ምእሌነ ለጀጋይ መንሰጋ እምእለ አስመርዎ ለእግዚአብሔር ኢንኩን ንትጋ ለዓለመ ዓለም አሜን። ቀስተ ኪዳን ከጽኑ ዘይባልህ መከራ መቅበቦ ማአንተ ለጥጓነ ሰማይ ሃራ ቅዱስ ሚካኤል ድሙፀ ስብሃት ከመንዚራ ሰደኒ በአክናፊከ ውስተ ኦዶማዊ ደብተራ ሀበሃለው ኤልያስ ተአልነ ሚካኤል ቅድመ መንበሩ ለሉ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና
መንግስትን ኃይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስይት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ኢየሱስ ክርስቶስ ጡመ ስም ለዘይፄውኦ ኢየሱስ ክርስቶስ ህስተ መድኃኒት ለዘይበልዖ ኢየሱስ ክርስቶስ ጽዋአ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባይነ ይጽቦ ወልታሁ ነሲዮ ወሃሎ አሐዱ ብእሲ በኢየሩሳሌም ኢየሱስ ክርስቶስ ዛጽልእቲሁ ምስሌሁ መስቀሎ ሞቱ ቅድሜሁ ቁርባነ አምልኮ ስጋሁ አዘግተ ወይነ ጎቦሁ ያባነ ቤተ መርአሁ ውስተ ደብተራሁ አበይት ጋቦ ለምሳ ለስጎዋን ሃራሁ ለጥብሃ ስጋ ከን የሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመንራዮ ሰስያሃ ሱራፊ ለስለተ ነደዮ በሕማሞ ሞትከ አምላካዊ ለኩትናዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አይጉራተ ዓለም ለይሁድ ከመ ከልብ ርሂቦ ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ፍስሐሆሙ ለእስራኤል ወመንፈስ ቅዱስ ኃይሌሁ ወአርአዮ መንፈስ ቅዱስ ከመ ኢይመውት ዘእምነበ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሶብአ ብእዋ አዝማዲሁ ለሕፃን ኢየሱስ ከመ ይግበሩ ለቱ ዘበህጉ ተወክፎ ውእቱ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንትየ አድኅኖተከ አስተዳለወከ ቅድመ ሕዝብከ ከመ ትከስት ብርሃነ ለአሕዛብ ወክብረ ለሕዝብከ እስራኤል ወየሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን እሙስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይከስት ህሊና ልቦሙ ለብዙኃን ዛህልዎ ምሕረቱ ያህል ምስሌን ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ጎቦ ወአይጋር አማህፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዘሰማያት ወምድር ተዋቀሱ በእንቲአየ ተኰረትከ በበትረ ወተሰይጦትከ ከመ ገመድ ብሩር ሃሌሉያ
በሳይለ ምህረትከ ኢየሱስ አድህነነ እምታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቋን ልብ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይደልዎም ለአብ ወወልድ ወመንፈስ ቅዱስ አሜን። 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 ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን። አሜን። ስብሐት ወክብር ይደልዎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን። አሜን። ስብሐት ወክብር ይደልዎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን። አሜን። ስብሐት ወክብር ይደልዎም ለአብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ አሜን። እግዚአብሔር
وابرقت عرفتا ما سراتيات ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉ يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومن فطرش تجزي يأذيني وزلفني والعالم عالم أمين سبحات وكبر لسلوس قدوس يدلو والعالم عالم أمين سبحات وكبر لسلوس قدوس آب وولد ومنفس قدوس يسلوس كل جزية يأذيني وزلفني والعالم عالم أمين እግዚአብሔር ልዑል እግዚአብሔር ልዑል ይባርክሽ ወያብር ገጸ ወላለች እግዚአብሔር ፍታማ ሰራቲያት እግዚአብሔር ልዑል ይባርክሽ ወያብር ገጸ ወላለች እግዚአብሔር ፍታማ ሰራቲያት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ طريق اللوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب والو عالم عالم أمين سبحات وكبر لسلوس قدوس يدلو آب وولد ومنفس زلفني والعالم عالم آمين هذا زواديك هات وكبر لسلوس قدوس يدلو عالم عالم أمين سبحات وكبر لسلوس قدوس يدلو آب وولد ومنفس أمين سبحات وكبر لسلوس قدوس يدلو
يدلو ዓለም ዓለም አሜን። ቅዱስ እግዚአብሔር ሙሉ ሰማያቶ ምድረ ቅዱሳተ ስብሐቲከ ሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ يأتيني وزلفني ولعلم أعلم أمين. سبحات وكبر لسلوس قدوس يدلو آب وولد ومنفس وزلفني ولعلم أعلم أمين. سبحات Amin. Amin. وكبر لسلوس قدوس يدلو آب وولد ومنفس قدوس رسوس كل جزية يأذيني وزلفني ولا علم علم أمين. سبحات وكبر قدوس يدلو آب وولد ومنفس قدوس رسوس كل جزية يأذيني وزلفني ولا علم علم أمين. سبحات وكبر لسلوس قدوس يدلو آب وولد ومنفس قدوس رسوس كل جزية يأذيني وزلفني ولا علم علم أمين. سبحات وكبر لسلوس قدوس يدلو آب وولد ومنفس يأذيني وزلفني ولا علم علم أمين. سبحات قدوس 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 እግዚአብሔር ጸባዖት ፍጹም ለሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወመንፈስ يأذيني وزلفني والعالم علم أمين. سبحات وكبر لسلوس قدوس يدلو آب وولد ومنفس يأذيني وزلفني والعالم علم أمين. سبحات وكبر لسلوس قدوس يدلو آب وولد جزية
يأذيني وزلفني والعالم عالم أمين آمين سبحات وكبر لسلوس قدوس سيد يدلو آب والوس كل جزية يأذيني وزلفني والعالم عالم أمين آمين ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ይደሉ ለአብ ወወልድ ወመንፈስ የእዝየኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ቅዱስ ቅዱስ ይደሉ ለአብ ወወልድ ወመንፈስ የእዝየኒ ወዘልፈኒ ወለዓለመ ስብሐት ወክብር ለስሉስ ቅዱስ አብ ወወልድ ወጽሪ ስሉስ የእዝየኒ ወዘልፈኒ ወለዓለመ ዓለም አሜን ስብሐት ወክብር አብ ወወልድ ወመንፈስ ቅዱስ ርሱ የእዝየኒ ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን ሰላም ኤሎሄ
ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍስየ ተሳሃለኒ እግዚኦ ስብሐት ወውዳሴ እግዚኦ አይርግ ነፍሳት አግብርቲከ ወአይማቲከ ወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኣፃናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም በደልና አበሳና ሕደገልና እምበርና ፈተና ይተቱ መንግሥትን ሓይልን ክብርን ዘለዓለም ናትካ ኢማን ወዝእትየ ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለካል ካብ ኣንስቲ ብርክቲ ኢኺ ከከርስኹም ብሩኽ እዩ ምልእተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ሰሪየልና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረይላቲ ለነፍስየ ማበስኩ ለከ ወስረይላቲ ለነፍስየ ማበስኩ ለከ አበስኩ ስብሐት ወውዳሴ ስብሐት ነፍሳት አግብርቲከ ወአይማቲከ ተወልደ ብርሃን አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣጻናን ዓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሃኒ ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርክቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍሲት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ሃሌሉያ ሃሌሉያ አርእየኒ ገጸከ አርእየኒ
ገጽከ ወአስምዓኒ ቃለከ ነፍስ ያሐሰሰጥቅ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ዘስብሐት ወውዳሴ እግዚኦ አይርህ እግዚኦ አይርህ ነፍሳት አግብርቲከ ብርሃን ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን እና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ
تخي خابنس تبرختيخي رمحسن كون بروخي او ملئت ጸጋ እግዚአብሔር ምሳኺ ኦ ፍሲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም አሜን። አሰበቁ ተኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእለነሙ አግብርቲከ ዋይማቲከ ከመ ነፍሶ ወያግዕዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ ዘባቲ ተርአለተ በዘኢይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ ጸልዩ በእንተ እለኖሙ እግዚኦ ለነፍሳተ አግብርቲከ ወአይማቲከ መሐራ እግዚኦ አግብርቲከ ወአይማቲከ መሐራ ወተሰአላ አግብርቲከ ወአይማቲከ ኣብ ናይ ዘለዓለም ህይወትን ነፍሶም ዕረት በታን ስንሳእ ዝመደብካ ይዓለ ስጋ ከዓ ስጋኦም ብሕብረት ከተተንስእ በቲ ዘይሕሰ ተስፋኻ መንግስተ ሰማይ ከተውርሶም ንምለካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚአብሔር ከዓ ተንስእ ክስኻር ማውርሶም በእንተ ነፍሳተ አግብርቲከ
ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ አይንርየ ወእዝነየ ሰምዐ ውስተ ልበ ሰብ ኢተሃለየ ወኢአርገ መጠነ አስተዳለውከ አንተ እግዚአብሔር እለ ያፈቅሩከ ወመናዝዘ ለሰብኦሙ ፈኑ ወመናዝዘ ወመናዝዘ ለሰብኦሙ ፈኑ ወመናዝዘ ለእግዝእትነ ማርያም ሞገሰ መስቀል ወሀብተ ረድኤት ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ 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 ላይሶን ቸሪያላይሶን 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 ቸሪያላይሶን
ላይሶን ቸሪያ ላይሶን ቸሪያ ላይሶን ቸሪያ ቸሪያ ላይሶን ቸሪያ ላይሶን ቸሪያ ላይሶን ቸሪያ ጸጋ ዝተመላኺ ኦ ድንግል ማርያም ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልናን ለምንልናን ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን። ሰላም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ንስኻትኩም ትሪኦ ዘለኹም ቅዱስ ነቢያትን ጻድቃንን ደለይ ግና ካይረአዩን ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ ናታትኩም ግና ርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ጻትዮም ዘበልካ ንዓና እውን ማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቕዓት ግበረና። ለሰሚዐ ወንጌል ቅዱስ እግዚአብሔር
ወእግዚእነ በቃለ ዘምሩ ለአምላክነ ለቅርነ ዘምሩ ለአምላክነ ዘምሩ ለአምላክነ ዘምሩ
በአማን ቅዱስ በከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ሁሉ ጊዜ መሐረና ኩሉ ጊዜ ድማ ቅርበለልና ብመንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ወዲ ሰብ መወዳእቱን ተጸበቐ እሞ መወዳእታ ኩሉና ጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና እዚ ቅንያት እዚ እስኻ ንሞት ስዒርካ ተንስእኻሉ ቅንያት እናዘከርና ኢና ዘለና እሞ ንሕና ድማ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢያት ናብ ግብሪ ጽድቂ እንትንስኣሉ ግበረልና ሰማያዊ ሓሳብ እንሓስበሉ ናብ ላዕሊ እንጥምተሉ ዓይነ ልቡናና ዝበረሃሉ ግበረልና ኣብ ጭንቂ ኣብ መከራ ኣብ ፀበባን ዘለው መሰርሖ ፍጠረሎም ብስጋ ብነፍሲ ተኣሲሮም ዘለው ፍትሓዮም ጠምዮም ፀሚኦም ዘለው ንስዓዮም ሓዚኖም ዘለው ኣፃናንዓዮም ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባረኸልና ወፊሮም ዘለው ድሓን የእትወልና ገሾም ዘለው ድሓን ምለሰልና ነብሳታ ኣግብርቲ ኳይማቲከ ተወልደ ብርሃን ገብረ ኣብ ብርሃነ መስቀል ولت هايمانوت إلسابيت ولت إيسوس مع هايمانوت نفس كلهم سماعات إرترانا نفس عرفتها بلنا كم تنهوري الزمهر كيوم أب سمايات تنبر أبونا دبلنا نسوعك لنا سمكاي قدس منگستها تمسا فاتقاهم تاب سماي قدما مدريخون جرانا لهم هبرنا نان زبدلنا بدلون كم زحرقنا لهم بدلنا أرسانا حدقلنا كله قادنا منگستن عيلن كبرن زلالنا تايمامي وغزتي مرم سلام لك هلنا خي دنگل خي بسقاخو دنگل خي أردك جابير قوتا سراوي سلام لك تغي خابن استبرختي خي رمحتن كوم برخي اوم لتسقا جابير مساخي اوم سسي دسو أتياتنا حدلنا نفكر وتخي يسكسوس منتنا هرد لمن لنا መንግስት ወጽድቅ ወዛው ፈና አወፈዮከ ሞመኑን ተነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑይኹን ወንጌል ዮሐንስ ምዕራፍ 21 ካብ ቁጽሪ 12 ክሳብ 15 ኢየሱስ ድማ ንዑ ተመስሑ በሎም እቶም ደቀ መዛሙርት ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መኒኻ ኢሉ ክሓቶ ዝደፈረ የልቦን ኢየሱስ መጺኡ ነቲ እንጀራ ኣልዒሉ ሃቦም ከምኡውን ነቲ ዓሳ ኢየሱስ ድሕሪ ካብ ምውታት ምትንስኡ ንደቀ መዛሙርቱ እተገልጸሎም እዚ ሳልሳይ ግዜ እዩ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል سهلك اجزيو مدرك هاليلويا ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሐራሰ ገረ
ጽልመት
የሰት ማር
ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ወበእሁ ሰንበት ግስ ማርያም መግደላዊት ሀበ መቃብር ወበጽሐት ሀበ ስምዖን ጴጥሮስ ወሀበ ካልእ ረድ ዘያፈቅሮ ኢየሱስ ወትቤሎሙ ነስእዎ ለእግዚእየ እምውስተ መቃብር ወኢያምርህም ሀበ ወሰድዎ ኢዘይንረውጹ ጴጥሮስ ዝኩ ካልእ ረድ ዘያፈቅሮ ኢየሱስ ተሳሃልከ እግዚኦ መድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርዎ ርእሶ በህለት ረገዝዎ ገቦሁ በኩናት አስተይዎ ሶፍኖጌ ከርቤቱ ሱሃ ዘምስለ ሐሞት ትንሣኤሁ ገብረ በሰንበት ሰላመ ይጸጉ ለነገሥ ለአሕዛብ ወለባሕውርት ተሳሃልከ
አይሁድ ተካፈሉ አልባሲሆ ሐራሰ ገራት ወቆርዎ ርሶ በህልት ረገዝዎ ገበሁ በኩናት አስተይዎ ሶፍኖጌ ከርቤ ብሶሃ ዘምስለ ሐሞት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለበሃውርት ማህሌትና ማህሌት መላእክት ተቀበልካ ተቀበለልና መዝሙርና መዝሙር መላእክት ተቀበልካ ተቀበለልና አሜን ጸለትና ሁሉ ሰሚዕካ ድማ ኃጢአትና ሕደገልና አሜን ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸብቀልና አሜን ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና አሜን ነፍሳታ ግብርቲከ ወአይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ወለተ ኢየሱስ መዓዛ ሃይማኖት ነፍስ ኩሎም ኤልሳቤጥ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣጻናንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ኣብ ኩሉ ክፋ ድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወግዘትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ተኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበል ያትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
እግዚአብሔር አምላኽና ምስጋና ይብጽሐዮ እንዳቦና መምህር ተኸስተ ናይ 50 ዓመቶም ናይ ቃል ኪዳኖም ዮም የኽብሩ ስለዘው እዚ ካባ ክንገብርና ድሓር ድማ መዝሙርና ዕድመ ንጥዕና መመልሹ እግዚአብሔር ጸጉዕ የብዝሓልኩም አሜን እልልተልና ይከፍእኒ أتحوي أبذل بنازي كون من تجزع رسمن من تخان سمسواتي أبزق ربلون زعرقلون جزية حبيت كريستيان كي وسخا محرت من تتركب سريات حاتيات لمن زي من تخات زلن زقربن كهنا يتحدق قدعة كما يكمتي نتزيتت أمك زوجو حبير كاخي توصي أوشت بيت كريستيان كين كادعة نتغاهنس إن بلو نتي من تخاذل منون سريتن من تخلهم حتآنن أملاخهم كان حسيل لهم ظلم منون سماع أتاسب سريت حتيات كاخ تقبل انت دعات للخون كاس لمنتاي كبيت كريستيان توصي لمنتاي كالئ من تخادن ينوزل من نسخاب محتم سماوي مرعوي برسوس حتوم كنا سخاد آس لمنتاي كنت خونكا بتجزيتي كبهاجرنا بهاجر بالبخات تزور بار بيت كريستيان دقة توصاك يا بعدي أما خلاص لزير كابن السخا زل عالم نبقى من انت غيتاتو أفدقي آخ تعصول كايا مرعوية أبزمت أوغزين حسيتون مرعوية مع عصوان تغفتلو تمقبون بعد قنا أي توهبون أمو كابو أي طعمن إيو أبغزيه كابو تقاو كبلع فتسم مقبي غيرو زسوء مرعو درأي من الله ودي እግዚአብሔር አብዝ ዓለም አዲስ ዝገበረ ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ምእንቲ ህያዋን ክኸውን ዝሃበና أملاخنا برخيو نعو تعزل عالم مسقانا يخون ناين السحات علوت وقويتا كل عالم زحسك جابير عاب سنفسنا سقانا منفسنا تفوسنا سقايخا بأفحاد ودخا وقويتانا أملاخنا مدحانينا إيسوس كريستوس نبونا بيتروس سقاقا وحي خابر ساقو زيان بيت كريستياني كان سايه اسئلاف دقتات كتفوان كنا وصوانا يخلون يوم مفتح منكسة سماياتنا أخاك بكاي أمدر زاسر كايب سماي تأسرك هوني أمدر فتح غير ما بسماي تفتحك هوني جبل كان السخايخة تبوتنا نسنبارت كا خلن بب سمان بقال منفت قدس تفتحوا الناس عزواتوني خنوم حتى إن برلن يام زخون كوباي بغال باري خاوم بفلتاتم زي فلتاتن تودل أقويتا إذا ما قال تغابوتاتين عديتاتين حواتين حتين أصني خحل ومن تمحص أن من كم غاحت ياتين يام برلن يام زخون كون عينو تحت باري خاف تعني باب سلس قدس آب ولو منفت قدس تفتحوا الناس عزواتوني خنوم حتى إن برلن يام زخون كوباي بغال باري خاوم تفتحي خنوم
ومحارب على بزمحرات مفكر سبزخون كأجابير أملخنا على محاتيات ترحقنا شبتنا نسمبارت كان سحوم تقبل إذا العالم يوت برهان كون أبرهلهم وقويتا كل حاتيات من حدا قلهم قالوا وهم مفكر سبي غام وقويتا تفتحنا الناس عزوت أنا أنكبرنا وجابير أملخنا بعد بزمحرات معد كازر حق محرات كاز بزحي صادقنا عين باري خاتيات يسر اللي نقولهم سبتنا نسمبارت كون كبرلن كمر جمنا دحنم أقويتا بإن زاربون بإن سرحان بإن حاسبهم كلنا عغان تبدلنا كحدا قالنا سريلنا أنا حسيلنا يقرب لنا إجابة رملخنا قالوا وهم فكر سبي غام أقويتا تفتحنا الناس عزوت أنا أنقبرنا كل زخام فتح يوم حتى أتنيان زخون كون عين عقل قالي خاوم فتحني أقويتا نسلك أنا باساتنا بانتني يذكرهم نبصوب أباسنا بمكار يذكرهم وأملاخنا نبزعمتات النوح زمنات بصدق بسلام حلولنا وقويتان كل مرحة سب سلطان بصدق بسلام حلوهم وقويتان لك أنا بأبسات النبيسكوبوسات قساوسن دياقونات أنا قنشسن أنببتن مزمران عندنا قلن منكوسات رداءن أوارن زبدن تماتن سبوتن أنسن أرقوتن نساناتن أبزا قدس بيت كريسيان كاك قيمة من زلو حزبخان كلهم ذكر بأمنة كرسوسات نعيم كنا حيمانات كوينا مصاني عمزمتو بوتاتنا نديتاتنا نحواتنا نحاتنا نعرف نفساموين بس أبراهام نشاك أني أيقوبنا نبر وقويتا نفساتا أكبرتكو أيماتك تولد برهان قبر آب قبر مسكال ولتما هايمانوت إلسابيت ولت إيسوس معازا هايمانوت نفس كلهم سماتات إرترا مس أبراهام نشاك أني أيقوبنا نبر نانا ونكاب كل بدلن مرقمن كاب كحدتن كاب حاسيخا ممحلن موقازنا دحننا بخدتن برقصتن مسكحتن لوت هايمانوتا من مس أرماويانن كامس انبارا دحننا أقويتا طبابن حايلن لبن مسو علن أئمران هابنا كل ساعة كاب زفاتاتنا كل قبر سيطان كاب حجي تعنزل عالم فصمنا كم من الرح قبرنا أقويتا فقار كان دليت كان كل ساعة كم فصمها هابنا سمنا ونمس كلهم قدسان سمايتاتن أما انكس سمايات أما صحفي وصحفلنا قويتانا يسكر ساس مسؤول منفس قدسن كانان سلطان بؤذن لك لمن كل ساعة نزل عالم آمين
بسم آبن ولدن منفس قدسن حدا أملاخ منفس قدس بأغاب سمايات وردو إذا مسوات زت اللان زقدس اللان زعل الزياخ ندي تفرح يا زاس عزيا ندي تزمم يا سلام إزيا بهر مساين مس كلكم من تقولوا بصمنا بفرحاتن قومون صليون كل زجر لصدق وزياكبر سنة يبلاسي زجر هذا እግዚአብሔር ይፈልጣል ህዝቡ ኩሉ ዘገብራ ጻድቅ ውእቱ ወዘያገብር ሰንበተ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት በመንግሥት አንቲ ውእቱ መሰበ ወርቅ ንጹሕ መናሁ ህብስት ዘወረደ ሰማያት ወሀቢ ለኩሉ ጎይታ ነዚ ቁርባን እዚ ናኻን ዘቕርብ ኩሎም ኣብ ሰማያት ዘለዎ ዓስቦም ኣቦም እያ ባኻን ዘምፃልካ ባሪኻ ተቐበል ሳንቲም ባሮትካ ኣብ መቐም أبايتم كل سنات كاملة قدستم كام دم ذكروا خمسة أما درو خمسة ذكروا أب سماء زلوا من قصة ذكرهم بزون نزل على ما يتحدقهم وقيتا قد كاد لخون أتكا قد لخون ما قد كابايتم لستوت خادمة حبار يا خايت فلا رد أخونا إني يتقدفني أملاخين مدحنيني خمش لا يتفلني أولا جاء شريس يسوع كريستوس وده يا وجابه راقياس أنا توسبال ما مطول أنا تنيني أمين كريستوس أملاخنا ذهب السزي ريت حتى يزبخاكم بحق بيمان كعتب بيدكم مبارك بحيلك قدس منفس كاسنا زي بستزين سريت حتى يزبخا يخون او يسوس كريستوس لك كائنات يسيف نيقوديموسن بلفتو وفتان بشتون كم زغون زخام كم سمر كلم كم اسمرلنا امين اب እግዚአብሔር አብ ስሬት ኃጢአት ንምርካብ قداسية زي مسجانا زي عبية زي قبول يخون حيلين برهانن قداسين إذا بيت كريستيان زي أيخون أو زيابير أملاخنا أبرخا قربان أبيل تقبل كان ناوش تمركب من أبراهام أبرئيس إنبان إلياس أبن باكر مليوس نداويت أب أبدو أرانا إيا بيساويت أبيت مقدس كل تسانتيم كان مبلت تقبل كان ومن قدسم كا زقربوني حت باريخا مبأن قربان تقبل بجحات ياتيخون إذا علم بزمت سنة وقف ديالو من كل ساعة نزل علم على እግዚአብሔር ጓሳዩ ዝጎለኒ የብለይ ናብ ልምዕሻኻ የውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ በትርኻ ምርኩስካን የጸናንዓኒ ብርባርባድ ነሞት እኳ እንተኸድኩ ንስኻ ምሳይኻሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ ማዕደይ ትሰርዓለይ ንርእሰይ ብዘይቲ ትለኽዮ وأي ملئو جرب بالو بحقي سهل المحرتن بكل عدميك سعبانيين بيت እግዚአብሔር نزل عالم كنبري مسغانا آب مسغانا نول مسغانا منفس قدوس رومان نخل ساعة نزل عالم آمين
او كريستوس املاخنا نبحق قويتنا بقنا قليلا اوعها مرعى زغر كان مزبارك كلهم نتماوينا وين زلوت كايو تابقني خاز قروينهم كم اكبر حجو مباركو انصايون كل سعني وت نفسنا سغانا انفسنا يكون اب ولد منفس قدوس مسانا كنمو بندستان حقوسن ملان سناي نغرن هيوتن مدحنيتن سرت حطياتن لبونان فوسن مخر منفس قدوسون يكون لمن كل سعن زل عالم بحق سب زخون كاخاب كوردم كان الصوتي ونصحون طعمن بركتن يكون كله زحز እግዚአብሔር አምላክና ብሩኽ እዩ آمين ወልድ ዋህድ ጎይታናን መድኃናን ኢየሱስ ክርስቶስ ብሩኽ እዩ آمين ኩልና መጸናንዕን መንጽህን ዝኾነ መንፈስ ቅዱስ ብሩኽ እዩ آمين ኩሉ ዝሓዘ እግዚአብሔር አምላክና ብሩኽ እዩ آمين ወልድ ዋህድ ጎይታናን መድኃናን ኢየሱስ ክርስቶስ ብሩኽ እዩ آمين ኩልና መጸናንዕን መንጽህን ዝኾነ መንፈስ ቅዱስ ብሩኽ እዩ آمين ዘላለም ማዕረ ዝኾነ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘላለም ዓለም አቦታተይን አሕዋተይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዕኮን አይት በክርስቶስ ሳናት ዝኾኑ ናይ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ሰማያት መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ንኽነት ካልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነኒ ስመር ንበል ግዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም መንፈስ ቅዱስ በአማኑኤል
ቅዱስ በአማን ውእቱ መንፈስ ቅዱስ ክሙ አሕዛብ ወይሴብሕዎ ኩሎም ሕዝብ ምሕረቱ ላዕሌነ ጽድቆ ይሄሉ ለዓለም ወወልድ ወመንፈስ ቅዱስ ስብሐት ለወልድ ወመንፈስ ቅዱስ ለዓለም አሜን። ለዓለም ለኩልከሙ ምስለ መንፈስከ አኩቶ ተገባአ የሰናያ ትላ
ኮነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና አዊርና ረዲእናኒ ሓሊውናን አቅሪብናን ኢልናኒ ተማዕቡናን አጽንዕናን ታዛ ሰዓት ዚአውን አብጽሕና አየሕጁን በዛ ቅድስ ስዕለ ዚአን ኩሉ ዘመን ህይወትናን ብፍጽም ሰላም ክሕልወና ኩሉን ዝሕ እግዚአብሔር አምላኽናን ልምነሎ ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን መን ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ዝሰወርካናን ዝረዳኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ዘዕቆብካናን ዘጽናዕኻናን ታዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቅኦ كما يمهرن እግዚአብሔር ወይስሐቅ ኢልና እግዚአብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ንኽቕበል ካብ ዝብሩኽ ምስጢር ስጉኡን ደሙን ባሕድነት ንምቕባል ብቑዓት ክገብረና ሓጢኣትና ክሰሪየልና ድለዩን ለምኑን ክርያ ላይሶ መምከር ሰብ ስለዝንልምነካ ኣለና ካብ ምሕረትካ እንደልለና ተቐድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡን ጉር ዝኾነ ኩሉ ግብሪ ሰይጣንን رخف عصبات من العلسلان أوغويتا كابا يرح هاب كله حزب خاون أرح هاب زرياز قدوس بتاون أرح تطعمن زحيشن أزلنا تمن نقربيتين كل حال سلان كنرقد سلطان زهاب كان ننسخا خم خب كله فادحنا على هنا برنا فتنا يتأتون حد ودخا قويتانا أملخنا مدحنينا إيسوس كريستوس من تفقر سبب بزكبر محرتن إقرتان تخا معرمحو مزغنا منفس قدسين مسغانان كبرن صنعاتن بوزلك لمن كل سعن ذل العالم عالم كل سلام يا بو أبا
ሰላም ለኩል ባርኮ ዋዕዝውን ንኽእል ተውጦ መንፈስና ንዕርጉ ኣኽና ብስኩልና ንስኻይኻ መልዑል ምስጋናን ክብርን ቅደትን ንኣኻ ነቕርብ ኣለና ሰማያዊ ዝኾነ ረበኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ስለሰለይትን ዝነበርካን መቐብር ኣብ ዝበርኹ ፀሓል እዚ ኣንቢርና ኣለና እሞን እዳውን ስጋጋ ከም ዝገነዙ ከመ ኣድያወ ሴፍን ኒቆዲሞስን ግበሮም ብኡ ቅሳነትን ዕረፍትን ክብርን ካብ ኣብን ወልዲ መንፈስ ቅዱስም ረኽመ የመሎምን ኩሉ ሰዓን ዘለዓለም ዓለም እዛ ዘቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ናይሕድር ስግዱ እግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ እግዚአብሔር ኣብ ቃል ምሕዱ ዝኾነት መከራ መስቀልካ ካባናን ኃጢአት ማዘርካ ቅዱሳን ዝኾን መዛሙርትኻ ንጹሐን ወፊልካ መንፈስ ቅዱስ ተሕደርካሎ መንፈስ ተቀበሉን ዝኸደኩምሎም ኃጢአት ከለም ምን ዝበልካዮም ኮን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ኣብዛ ዓለም እዚ ኃጢአት ከሰስ ከሰሩን ንስኻ ስልጣን ካይኻ ኢኻ መፍቀር ሰብካ ምሕረትካን ልምንን ኣለና ምሕረትካ ተይን ኣዴታተይን ኣሕዋተይን ሓተይ ታይ ምእንቱ ንዙን ትኹም ኣገልጋሊ ኢኻ ናብ ቅድመ ሰዊኻ ርእሶም ዘለዉ ኩሉ ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰር ኃጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍታል ብግብሪ ሆኑ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ ሞ ወለዋህ መጎር ሰብ ጎይታ ኩሉ ፍጥረት ናይ ኃጢአትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሐዮም ጎይታ ነብሳታ አግብርቲኮ አይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ዓርፍ ንዓና ድማ ፍርሃት ስምካ መልአና ቅዱስ ፍቃድካ ፍጻመ አጽንዓና ኦለዋህ ጎይታና አምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማዮም ዝኾነ ረብኻን ሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም አሚን አሜን። እግዚአብሔር ምሕረቱ ሓድሕ ገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ብጣዕሚ መፈፀምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነብሳትና ንልምን ኣሎና ንሶም ቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ከነስምሮ እግዚኣብሔር ምእንቲ ክህበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና ናቶም ሰማዕትነት ክንፍጽም
ፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምናሎና አሜን። ጎይታ ቅርበለና ብንጹህ ልቦና ናይ ሃይማኖት ቃል ብዘይ ጉድለት ተቃንዑ ንቤተ ክርስቲያን አገልገልታ ንሳቶም እዮም እግዚአብሔር ነዊሕ ዘመን ርእሰ ሊቃነ ጳጳስና በአንጦኒዮስን እንት ብፁዕ ሬስን አሎና አሜን። ጎይታ ቅርበለና ናይ ክህነት ስልጣን ካብኣቶም ከይረሓቐ ተጋቶም ፍራ እንተ ቀሳውስትን ልምን ኣሎና አሜን። ጎይታ ቅርበለና ፍጹም ቅልጥፍና ክህቦም ብንጽህና ክቐርቡ ሞኦምን ፍቕሮምን ክዝክርን ንልምን ኣሎና አሜን። ጎይታ ድሌት ቅርበለና እምነት ክፍጽም ትግሃት ክህቡ ረዳእቲ ዲያቆናት አንበብቲ መጽሕፍቲ መዘምራን ንልምን ኣሎና አሜን። ጎይታ ቅርበለና እግዚአብሔር ልማኖን ክሰምዕ ፀገም ክሕድር ጻምዕን ክቕበል ምእንቲ በለታትን ርዳእ ዘይብለን ንልምን ኣሎና አሜን። ጎይታ ቅርበለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድና ዋልድን ክኾኑ ጻሞም ክቕበል ምእንቲ ደናግል ንልምን ኣሎና አሜን። ጎይታ ቅርበለና ብትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽና ኮይኖም ክሕለዉ እግዚአብሔር ፍጹም ሃይማኖት ክህቦም ምእንቲ ሰባውያንን ምእመናን ንልምን ኣሎና አሜን። ጎይታ ቅርበለና እግዚአብሔር ሰናይ ዕልድልን ሓጢአት ምስራይ ናይ ካልኣይ ልደት ጥምቀት ክህቦም በመሓዳሴኻ ምእንቲ ሓደስቲ ኣመንቲ ንልምን ኣሎና አሜን። ጎይታ ቅርበለና ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና አሜን። ጎይታ እግዚአብሔር ቅርበለና ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና አሜን። ጎይታ ነፍሲ ወከፍ ቅርበለና ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን። ጎይታ ቅርበለና እግዚአብሔር መንገዲ የማን ክመርሖምን ናብ ማሕደሪኦም ብሰላም ክመልሶም ምእንቲ ባሕርን ብየብስን ኣየርን ዝነጉዱ ሰባት ንልምን ኣሎና አሜን። ጎይታ ቅርበለና ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና አሜን። ጎይታ ፈጺሙ ቅርበለና ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና አሜን። ካብ ጎይታ ማእሰርቶም ቅርበለና ክፈትሖም ምእንቲ እስራት ንልምን ኣሎና አሜን። ናብ ጎይታ ሃገሮም ቅርበለና ክመልሶም ምእንቲ ምሩኻት ንልምን ኣሎና አሜን። ትዕግስትን ኩኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ተሰዱ ሰባት ንልምን ኣሎና አሜን። ጎይታ ብቕልጡፍ ቅርበለና ፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና አሜን። ጎይታ ቅርበለና ንዕረፍቲ ቦታ ምእንቲ ክህቦም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና አሜን። ጎይታ ቅርበለና እግዚአብሔር በደሎም ከይሓሰበ ካብ ቁጣዕኡ ተመሊሱ ጽምዕ ዕረፍቲ ክህቦም ምእንቲ ዝበደሉ ኣቦታትና ንኣሕዋትና ንሓትና ንልምን ኣሎና አሜን። ጎይታ ቅርበለና እግዚአብሔር ዝናማ ብዘድልዮ ፍራ ክዝንም ንኣፍላክ ሳወሰን ዓቕሞም ክመልን ንምድሪ ዝርአን ዘዕጸድን ፍራ ምእንቲ ንኹልና ንልምን መንፈስ ሰላም ክኸድነና ንልምን አሜን። ኣሎና ጎይታ ቅርበለና በአብ መንፈስ ቅዱስ ተንስ ለቢና አምሰጎ ክንዓቢ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ክቕበል እግዚአብሔር አምላኽና ቀሪብና ንለምን ለጸሎት እግዚኦ ለኩል ከሞ መንፈስከ ቅዱስ
መንፈስ ቅዱስ ዘሰለስቱ አሐዱ ወመንፈስ ቅዱስ ዘሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ዘወርቅ ለጾር መሳት ሮከ ለነሳ መቅደስ ዘይሰሪ ኃጢአተ ወይደመስስ ጌጋየ እግዚአብሔር ቃል ዘተሰራ እምኔኪ ዛኢረገ ላቡሁ ርእሶ ዕጣነ ወመሥዋዕተ ስሙረ ሰገለከ ክርስቶስ ስላወከየ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ ናባቲው ኣብ ቅድሚያ ደው ኢሉ ተጸጋ ተሓጐስ ባህበል ክበላ ስሪ ካብ ኣንስቲ ብርኽቲ ኢኺ ረኸርሶን ብሩኽ ኣብ ክርስቶስ ወድኺ ለምን ዮ ተሳሃለነ ሰላም ለኩልክሙ ምስለ መንፈስከ ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ቁሪ ስሉስ ተጅዜ የእዝየኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ቅዱስ ይደሉ ይደሉ ወወልድ ወመንፈስ ቅዱስ ቁሪ ስሉስ
كل جزية يأذيني وزلفني والعالم عالم آمين وكبر لسلوس قدوس يدلو وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين وكبر لسلوس قدوس يدلو وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين آمين ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ስሉስ ኩለ ጊዜ እዚየኒ ወዘልፈን ዓለም ዓለም አሜን ወክብር ለስሉስ ቅዱስ ይለሎም አብ ወወልድ ወመንፈስ ጊዜ እዚየኒ ወዘልፈን ዓለም ዓለም አሜን ይለሎም አብ ወወልድ ወመንፈስ አሜን ይለሎም አብ ወወልድ ወመንፈስ ወዘልፈኒ ዓለም ዓለም አሜን መንፈስ ስድቅ ሐዋርያ ጳውሎስ መልእኽቲ ጳውሎስ ዋቴ እንቱ አሚንኩም እንተ ዘይኮንኩም እቲ ኣነ ዝሰበኽክዎ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንታለኹምሲ እቲ ዝሰበኽኩልኩምን ተቐበልኩሞን ኣብኡ ጸኒሕኩም ዘለኹም ብኡ ትድሕንሉ ወንጌል እፍልጠኩም ኣለኹ እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረኻ ከምቲ እቶም ቅዱሳት ጽሑፋት ዝብልዎ ኣብ ሳልሰይቲ መዓልቲ ተንስአ ንኬፋ ድሓርውን 12 ተራእየ ብድሕሪኡ ዝበዝሑ ካብኣቶም ክሳብ ሎሚ ዘለዉ ገሊኦም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእየ ብድሕሪኡ ንያዕቆብ ብድሕሪኡ ንኹላቶም ሃዋርያት ተራእየ ብድሕሪ ኩላቶም ድማ ንዓይ ቈላዕ ንዝመስል ተራእየኒ ኣነስ ነታ ማሕበረ ኣምላኽ ስለ ዘሳጐክዋ መንኣስ ኩላቶም ሃዋርያ እዮ እሞ ሃዋርያ ክስመ ብቑዕ ኣይኮንኩን
ዘለኽዎ ግና ብጸጋ ኣምላኽ እየ ዘለኹ ኣብ ኩላቶም ዝበዝሕ ከዓ ጣዕርኩ እምበር ንዓይ ዝተዋህበ ጸግኡ ከንቱ ኣይኮነን እቲ ምሳይ ዘሎ ጸጋ ኣምላኽ ዳ እዩ እምበር ኣነ ኣይኮንኩን እምበኣርሲ ኣነ እንተኾንኩ ንሳቶም እንተኾኑ ከምዚ ጌርና ንሰብኽ ኣለና ንስኻትኩም ከምኡ ኣመንኩም ክርስቶስ ካብ ሙታን ከም ዝተንስአ ካብ ዝስበኽ ደኣ ከመይ ኢሎም ሓያሎ ካባኻትኩም ሙታን የልቦን ዘለዉ ትንሣኤ ሙታን ዘየልቦ እንተኾይኑስ ክርስቶስ ድማ ኣይተንስአን ክርስቶስ ዘይተንስአ እንተኾይኑ ባርከ ስብከትና ኾንቲ እዩ እምነትኩም ከንቱ እያ ኣምላኽ ንክርስቶስ ኣተንስእዎ ኢልና መስኪርና ኢና እሞ ንክርስቶስ ዘይተንስኦ እንተኾይኑስ ምዉታን እውን እንተዘይተንስኡ ንሕና ሓሰውቲ ምስክር ኣምላኽ ኮይንና ንርከብ ምዉታት እንተዘይተንስኡ ክርስቶስ እውን እንተዘይተንስአ እሞ ክርስቶስ ዘይተንስአ እንተኾይኑስ እምነትኩም ከንቱ እያ ንስኻትኩም ገና ኣብ ሓጢኣትኩም ኣለኹም ባእርሲ እቶም ክርስቶስ ብክርስቶስ ዝደቀሱ ድማ ጽፉኣት እዮም ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ ነደንግጽ ምዃንና ነርና በረኸት ናይ ኣብ ጸጋ ናይ ወልዲ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስት ከም ተወረደ ኣብ ርእሰይን ኣብ ርእሲ ኩልኻትኩምን ኣብትን ድርብን ኮይኑ ይውረድ First Corinthians chapter 15, 1 through 19. Resurrections of Christ. Now, brothers, I want to remind you of the gospel I preached to you, which you received and on which you have taken your stand. By this gospel you are saved. You hold firmly to the word I preached to you. Otherwise you have believed in vain. For what I received I passed on to you as of first importance, that Christ died for our sins, according to the Scriptures, that he was buried and that he was raised on the third day, according to the Scriptures, that he appeared to Peter, and then to the 12. After that he appeared to more than 500 of the brothers at the same time, most who are still living, though some have fallen asleep. Then he appeared to James, then to all the apostles. And last of all he appeared to me, also as to one of abnormally born, for I am the least of the apostles, do not even deserve to be called an apostle, because I persecuted the church of God. But by the grace of God I am what I am, and his grace to me was not without effect. No, I worked harder than all of them, yet not I, but the grace of God that was with me. Whether then it was I or they, this is what we preach. This is what you believed. But if it is preached that Christ has been raised from the dead, how can some of you say that there is no resurrection of the dead? If there is no resurrection of the dead, then not even Christ has been raised. And if Christ has not been raised, our preaching is useless, and so is your faith. More than that, we are then found to be false witnesses of God. For we have testified about God that he raised Christ from the dead. But he did not raise him if in fact the dead are not raised. For if the dead are not raised, then Christ has not been raised either. And if Christ has not been raised, your faith is futile. You are still in your sins. Then those also who have fallen asleep in Christ are lost. If only for this life we have hope in Christ, we are to be pitied more than all men. ሐዋርያ ጳውሎስ ሰናየ መልእክተ
ሴዶያን ተነሳይከ አክሊለ ወጸሊ በዚያነ ያድነን ሳተነ በብዛት ሳይሎ ምሕረቱ በእንተ ስሙ نمن ጸጋን ሰላምን አበኻትኩም ይብዛሕ እቲ ንዘይሓልፍን ዘይረክስን ዘይፅምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦት ጎይታና ኢየሱስ ክርስቶስ ይባረኽ። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክጋሃድ ዘለዎ የተዳለወ መድሓን ተሓሊኹም ኣለኹም። እቲ መፍታን እምነትኩም ብምድሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ ሕጂ ብብዙሕ ዓይነቱ ፈተና ምስ ጉሄኹም ብኡ ክትሕጎሱ ኢኹም። ነዚ ከይራኸምዎ እተፍቅርዎ ሕጂ እውን ከይራኸምዎ ብኡ እትኣምኑ ዘለኹም ነቲ መደምደምታ እምነትኩም ንሱ ድማ መድሓን ነፍሳትኩም ምስ ረኸብኩምዎ ብዘይ ነገርን ሓጎስ ትሕጎሱ ኢኹም። ቅዱስ ስሉስ ዘህቡር ህላዌከ ማይበረነ በእንተ ቅዱሳን ሁርያነ ላይከ አዘዘነ በሳይ እንደ ቅዱስ ተሳለነ መሰረት ገብረአብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ምስለ ኩሎም ሰማዕታት ኤርትራ ለዓለመ ዓለም ብሐዋርያት ምዕራፍ 5 ካብ ቁፅሪ 29 ክሳብ 33 ጴጥሮስን ሐዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩሞ ኢየሱስ ኣምላኽ ኣቦታትና ኣተንስኦ
إسرائيل نسخان حدقت حاتياتن من تغبسي أملاخ نعور أسن مدحن نجيرو نبي مانو العلبلو أنا دما نزنا جرزي مسكر إنا إذا أملاخ نتوم زازو زهبو منفس قدسون مسكر إيو إلهم ملسلهم أيزيا بهر قال ملأ عبية على دما بقدس بيت كريستيان بزيحو توسخه وقويتانا إيسوس كريستوس كأزا أمنو بازحو قدوس ألغان قبل على الأغلنا كاب كل سنة حاتياتنا نصحهم كون غورنا أو مفكر ساب أبكر من عيني صنع خمس كنا كنقل جزبق عنا أكبرنا بكله ثماني واتنا بحق من صنع كوينا بدستان بحقوسن كنقل قلاب كعنا تنسوا لصلو يا تسالنا سلام لكلكم سلام النسن زغنات حانت بيت كريستيان ذكرها دحنة من الكي كبرت ملاخي دس كل جزية دنقل ولاريت أملاك عد كرسوس دس يبلكي دس يبلكي عرقلنا صلتنا نبلع علينا فقر ودخي عرقلنا حاكنا يسلك برهان زغنا كرسوس أملاكنا زولد كلنا دس يبلكي دس يبلكي دنقل نفساتنا محلت قبرلنا حقتنا كعرقلنا نبقيتنا لمنلنا وننقل مرة ولاريت أملاك دس ولاريت أملاك دس يبلكي دس يبلكي كسابت حقتنا كعرقلنا آمين كون ستدنقل داس يبلكي داس يبلكي زغنك داس يبلكي داس يبلكي أملاخنا زولد كلنا داس يبلكي داس ويتانا يبلكي يذكر حكمة عرقي حاتياتنا من تقال قل نخزك لنا آمين ክርስቶስ ተንሳሙታን ሞተ ወችዶ ለውስተ መቃብር ወሃቤ ሕይወት ዓለም ክርስቶስ ተንሳሙታን ሞተ ወኪሎ ሎሞት ለውስተ መቃብር ወሃበ ሕይወት ተዛሙታን ሞተ ወችዶ ለሞት ለውስተ መቃብር ወሃቤ ክርስቶስ ተንሳሙታን ሞተ ወኪሎ ለሞት ለውስተ መቃብር ወሃበ ሕይወት ዘለዓለም ወልድ ወመንፈስ ቅዱስ
ቅዱስ ኃያል ቅዱስ ሕያው ዘይሞት አምሳልሳይ መዓልቲ ቃሞታት ተፈልዩ ምስጋና ናብ ሰማያት ዝዓረገ የማን አቦ ዝተቐመጠ ንሕያዋን ሙታን ዝፈርድ ከም ብሓደሽ ትመጽእ እዩ። ጎይታ ይቕረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘለዓለሙ አለ ይኹነልና ቅዱስ ስሉስ እግዚአብሔር ሕያው ተሳለ ምስለ መንፈስከ ፍቱሕ ይደሉ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ ወስተመሱ እና ፈሪጥ ዲበና በዘይ ምጥርጣር ክንጽ ወለና ሰምዓና ዘይ ምርበራን ብርሃን ሰራዊት ሰማያት አይተው ሓዲሮም ዝነብል ቃነ መላእክት ምስጋና ማህል የሰማዕ የጎይታን ልምነካ ኣለና ሰምዓና ንዓኻነ መስግንን ዓኻነ ውድስን ዓኻነ ባርኽን ኣለና ባኻ ድማ ክንጸንብ እምነት ዘይቋረጽ ቃል ሃበና ጎይታ ንሕና በረትካ ነመስግነካ ኣለና تدعزم حوين صمامات وزقن كايوم مزلفون صلمات كاسقيو برهان زفتر زي عرب صحاي زي طف مبراتي كل سعب للقدسان وزبر صحاي بمدفتام كل سلمات علم زفتر يسمن مرحان تولد كان كل تجلس كان نفس زملس كان سقا كان كل ما ببزل يقدم كحل كان ملعب زفتر كاب بخل جس علم يمدر زفتر كان سقا كابتن تطوفنا يمرون كاب ابنا بز علم تلاقى زلاوي زي برسن زي مرمرني دير منفسي نزل بسر كان نسقى مسجوني خاسم كان مسنكري او قيتا ما انت زن هنا برد كان ودسك كان لنا
ገበርካና ኣብ ሰምራሕቲ ኮነቶም ብኣኻ ዝኣምኑ ቅልና ዝሃብካ ንስኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኮንካ ድማ ዓረካና ኣጎይታ ነቶም ዝልሙናኻ ስምዓዮም ወጎይታ እዞም እንድነካው ናይ ንከሰት ኣብ ግዜ ክስሳብ ልዕሊ ፀላይና ዳዕወት ይሃልወና ካብ ምጥላት ፀላእ ክንህሎ ዘይቋርፅ ፀሎት ሃበና ዘለዓል መንግስቲ ስማዕ ንበለታ ፃናን ዘታማትካ ተቐበል ብሓጢኣት ንርኸ ስብረትካ ንፅህን ዓሽ ኣለብም ጥፋት መለስ ኣብ ቤት ማእሰርትን ዘለው ኣድሕን ወጎይታናን ኣምላኽናን ብርኽ መንግስትናትካ ይመውን ኩሉና ፀግዑ ኩነና ወለኩል ፀወነ እስመ ለከ እግዚኦ አምላኩነ መንግስት ብሩህ አሜን ኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅር በለ አምላክ ረበለልና ጸሎትና ለመናና ወጣና መስዋዕትና ተቀበለልና ተቀቢልካ ድማ ስኻ ተኸብረሉ ንሕና ድማ ገጽካ ንሪእሉ ግበረልና ወዲ ሰብ መወዳእቱ እንተጸብቀ መወዳእታ ኩልና አጸብቀልና እዚ ኩሉ ዓለም ንሪኦ ዘለና ሕማቅ ነገር ብጽቡቅ ቀይረልና ነትውግእን ወረውግእን በሰላም በህድአት በርግአት ቀይረልና ንጉስ ሰላም ንስኻ ከሞ ሰላም ካበና بعين ምሕረትካ ጠምተና كم محرت كم بر كم بدلنا يتخيدنا نحن نزبغنان بدلنا كائنا مو إجابي راملخنا يقرب لنا نبسات أكبرتك وإيماتك تولد برهان قبر آب برهان مسكال ولد هايمانوت إلسابيت ولد إيسوس مع هايمانوت نفس كلهم سمعتها إرترانا نفس عرفتها بلنا أب حزن زلو كلهم دماس خاص أنا نعلنا أبداق ما يموتن حزن بخاتن دماس ورلنا كم تنهوري الزمهر كيوم بسمايات تنبر ربنا ندبلنا نسوعك لنا كاي قدس من سخات مساف غرقام دار سماي كل ما مدريخون على تنجيرانا لما هبلنا احنا نبدلنا بدلهم كم زحرقنا لهم بدلنا نوسانا نحدقلنا وكل غفوات حنا ننبر وفتنا يتتونا من قسين حايلين كبرين بالزلعلم ناتكايمون زلعلم ووادينا قدس دنقل مريم ناي قدس قوري ملاق سلامتا سلام لكي وحلنا غيري سقاخون دنقل يخي أدك جابهير قويتا سراوي سلام لك اللخو نسخي كابان استيب رغدي يخي رغر سخوان بروخيو او ملئت تسقاق جابهير مساخيو او في السيد داسي بالكي حدياتنا حد قلنا نفتو ودخي من تانا محردنا من النا لكل
ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን እዚ ንስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃንን ደለይ ግናኻ ይረአዩን እዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዕንትኹምን ሰምዓ ዘሎ ኣሕዛብኩም ብፅዓት ይበልካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ወንጌል ቅዱስ ነደልዋነ ለሰማያዊ ጎይታ ካባኻ ንደልዮ ክንረክብ ኣብ እንጽልየልን እምነልን ግዜ ክንዝክሮም ዘኩርናን ዝበልና ዘክር ወእግዚአብሔር ኣምላኽና ብሞትን ዝቐደሙን ኣይርፎም ንዝሓንበቑን ጥፍሓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ይትነሣ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ እትነሣ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ እትነሣ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ እትነሣ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር
ይብነሳ ይቤ እግዚአብሔር ርእሲ መድኃኒተ አግህድ ወጡ አለ እግዚአብሔር لومن كل ساعة نزل عالم وجابير أملاكنا مدحنا مفكر سب نقدس عندك أما زامرت خان نصحنا وريات كان نزن سخاتكم تريزولهم كروب زحتم ياتن صاد كان ندلي جنا خير عيون نزن سخاتكم سمع زلهم سمع دلي جنا خاي سمع ناتاتكم جنا زريا زلو عندكم من سمع زلو عزانكم بساعتي بتزبر كامنا أنا ونكم عتاتهم قال قدس وانجا كمهرن كسبكنا وش تزبخ زلو كل دوين كل حمامن كوعي كعلى ما قدمك كمهرن زلاك يمن سخاء خاجخا ويتنا ملخنا برهن كان صدقان لا خلنا نايل بنان نايلنا انا انت ابرهلنا قال قدس وانجل كاب طبعات كنسمع زبقانا غبرنا كم سمعنا يكن سرح مبر كنسمع طرح يكون ابكن دحد 30 60 سنه فرابي وتنا خبر بارخنا نحزب خابساك تحدق نمنقس سماعات وانتدالنا خنكون كل زحز እግዚአብሔር አብሩኽዩ ናባ መስግንዎ ኢየሱስ ክርስቶስ ወንብሩኽዩ ወልድ አመስግንዎ መንፈስ ቅዱስ መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ መድኃኒነ ኢየሱስ ክርስቶስ አብ መንፈስከ والد آب ስብሐት ለከ ክርስቶስ እየ ወአምላክየ ኩሎ ጊዜ ስብሖ
ንስኡ መዝሙረ ወአቡከ በሮ መዝሙራ ዘምስለ መሰንቆ قالنا تاتا أكبرتي قائماتك تولد برهان قبر آب برهان مسكال ولت هايمانوت إلسابيت ولت إيسوس معاذ هايمانوت نفس كلهم سماعات إرترانا نفس عرفت هبلنا أب حزن زلو كلهم دمات أنا نعلنا كم تنهوري الزمهر كيوم أب سمايات تنبر أبونا ندبلنا نسوع كلنا سمكاي قدس منقصال واتكام أب سماي كم دمما مدريهون على تنجلنا لمحبنا نحنا نجبدلنا بدلون كم تحدقنا اللو بدلنا بسانا حدقلنا وقوالنا ننبر أفتنا يتأتون منقستن عيلن كبرن العالم لكي موامين ገብርኤል መልአክ ሰላምታ ሰላም ለኪ ሕሊና ኺ ድንግል ኺ ምስጋኹ ድንግል ኺ አደ እግዚአብሔር ጎይታ ሰራዊት ሰላም ለኪ ኺ ኻበ ንስት ብረኽቲ ኺ በረኸት ዝኸብሩ ኦም ለጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ምሕረትና ትኩር ኢየሱስ ምንታና ምሕረት ለምንልና አሜን መንግሥተ ሰማያት ቀሪባላ እሞ እመኑን ተነስሑን قال زي كانان مدحنان ዓለም كانان نوحون ወንጌል ዮሐንስ ምዕራፍ 10 ኣብ ቁጥሪ 1 ክሳብ 18 በተቀደመይቲ መዓልቲ ሰሞን ገና ማርያም መግደላዊት ገና ጸልማት ከሎ አንጊሃና መቃብር መጸት ነቲ እምኒ ከዓ ካብ ኣፍ መቃብር ተፈንቂሉ ረአየቶ ስለዚህ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጽያን ጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይፈልጥን በለቶም ጴጥሮስ እቲ ሓደ ወደ መዝሙር ጴጥሮስን እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ ክልቲኦም ብሓንሳእ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑ ተጠመተ ከዓ ኣብኡ መጋነ ዝረአየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ ነቲ መጋነዝ እውን ተነቢሩ ረአዮ እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስ መጋነዝ ኣይነበረን ሽዑ እቲ ቅድም ናብ መቃብር ዝመፀ ካልእ ወደ መዝሙር ድማ ኣተወ ነቲ ካብ ሞታት ክትንስእ ይግብኦ እዩ እሞ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ ሽዑ ደቀ መዛሙርቱ ናብ ቤቶም ተመልሱ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ ሓደ ብትርኣስ ሓደ ከዓ ብትርጋጽ ረአየት ንሳቶም ከዓ ኣቲ ሰበይቲ እንታይ የብክየ ክሎ በልዋ ንሳ ንጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረአየቶ ኢየሱስ ምዃኑ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየ ክሎ ንመንሲ ትደሊ ኣለኽ በላ ንሳ ከዓ ሓለዋ ተኽልቲ መሲልዋ ጎይታይ ንስኻ ልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጥ ረቡኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይኪ ድሞ ናብ ኣቦይን ኣቦኹምን ናብ ኣምላኸይን ኣምላክኩምን እድይብ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረአየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ካለጎ
ስብሐት አሐዱ ወህላቡ ፈቃየዊ አለ እግዚአብሔር ተንሥአ ሥጋዌ ማሰነ ክርስቲያን ኃጢአት ለጸሎት ተሳሃለን ምስለ መንፈስከ ሐዋርያት ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ለጸሎት እግዚኦ ተሳሃለን መንፈስከ እና ጋዝህብ እግዚአብሔር አምላክና እዩ ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት ሀገር አባይ ኤርትራ ወዲበ ርእሰ ሀገረ አበዊነ
ወሎሙኤል ሆሳት ቀሳውስት ወዲያቆናት በአነ ሃይማኖት እንስ ለጸሎት ተሳሃለነ ለኩል ምስለ መንፈስከ ኩል መፍተና ወጎይታን ማሕበርና ባርክ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበር ውዴታ በሰላም አድጋ አባም ጸሎትን በራም አናን ባሮትካ ሓድ ንዝመል ዓለም ሰናብኦ ናኸይ እሞ ጸላእትኻ ይበተኑ ቃጸሉ ብቅድሚ ይርሓቑ ብኻ ግና ኩሉ ግዜ በረኸት እልፍን ኣለፋትን ትልፊት ኣለፋትን ዱኻት ኹኑ ብሓደ ወድኻ ምስኡን ቅዱስን ጋናን ጽንዓትን ብኡ ዘሎካ ለመን ኩሉ ሰዓ ንዘለዓለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት አሐዱ አምላክ እግዚአብሔር አብ አኀዜ ኩሉ ገባሬ ሰማያት ዘያስተርኢ ወዘያስተርኢ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ብዝኾነ ወልደ ኣብ ዋህድውን ንኣምን ኣብ ብርሃን ዝተረኸበ ብርሃን ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንን ዝተፈጥረ የልቦ እንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ኣብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ሃመ ወሞተ ወተቀብረ ወተንሥአ እሙታን አመ ሳልስት ዕለት ከመ ጽሑፍ ውስተ ቅዱሳት መጻሕፍት
ብኽብሪ ናብ ሰማያት ዓረገ ኣብ ኣብ የማን የማን ኣቦኡ ኣቦኡ ተቐመጠ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ብኽብሪ ክመጽእ ክመጽእ እዩ እዩ ንመንግሥቱ መወዳእታ የብሉ ጎይታን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ኣብን ወልድን ንሰግደሉን ነመስግኖ ብነቢያት ዝተናገረ እዩ ልዕሊ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስቲ ስራይ ብሓንቲ ጥምቀት እውን ንኣምን ዳዮ ሙታንን ንዘላለም ዓለም ዝመጽእ ህይወት ተስፋ ተስፋ ንገብር ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ዓለመ ካብ ቁርባን ይቀበል ቃሉ መለኮት ኣብ ልቡ ኣብ ሕልን ካልእ ሓሳብ ካብ ስጋዊ ርስሓት ናይ ካህን ቃል ሓቐ ዝተዛረበ ብኽፍኣታ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቐጥዖ ኣብ ልልዮ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ጎይታይን ኣምላኸይን ገባር ስርዓቱን ዋብ ሰላምን ፍቕርን ቅቡዕልናን ቂምን ቅንዓትን ሕጋዊ ፍትወትን ኣርሕቐለይ ፍቕርን ሰላምን ብሰን ዘለዎ ዘመን ብሰናይ ናብርኦም ዘስመረኻ ቅዱሳን ኣገልገልካ ጽንበር ክፈለኒ ኣብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ كمو ምስለ መንፈስከ العالم تلاحقو لسب انوالم بوسنا العالم عبي እግዚአብሔር ንሰብ ዘይጥፋት ዝፈጠርከ ቀደም ብቕንዓት ሰይጣን ናብ ዓለም ተኣትዎ ሞት ምምፃእ ያወድኻ ብጎይታና ንኢየሱስ ክርስቶስ ተጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቅርን ሰላምን ይኹን እናበሉ ብኣ ዘመስግንኻ
تمرته لسب وسلام بنسبته ويتاب لب خلاتنا كرخص كان انتهنا اب كل كمنتين كاب كل عبارن متقبطم كاركون انتهنا تناوين بمقام سام حد عدنا كنس وات قبرنا اليوم بنت سلام فጽምት وفكر ታመሁ በበይናቲ በአምሃ ቅድሳት አምላክ ረስዋን ከመንታ يقربوا مسورا بتنا عن الله فردي كاب سقا خان دم كان وبت كان فالهبنا تخام وزي بالله سماوتي أبقيتنا بيسوس كريستوس كون مس منفس قدسن مسكانا سلطان بوت لك عالم كل ساعة نزل عالم آله اوس ديس قرص وناي قربان مسكانا صلوتون بركاتون ምስለ ሰሊቃና ጳጳሳትና አባ አንጦንዮስን ምስ ብፁዕ ጳጳስና አባ መቃርዮስን ይኹን ኩልና ህዝበ ክርስቲያን ይኹን ሃገርና ኤርትራውን ብሰላምን ብረድኤትን ዘለዓለም ዓለም ይሐልወልና ምስለ ነፍሳት አግብርቲ ጓይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ አልባቤክሙ እግዚአብሔር አምላክና በረከትን ረድኤትን ምጻና ዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና እንተጉደልና መላአልና ተተጋገና ድማ በአፍ መንፈስ ቅዱስ ገር ከአርመልና ነፍሳት አግብርቲ ኳይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ፃናን ዓልና ከምትን ሃዋርያት ዝመሃርካ የማብ ሰማያት ትነብር አቦና እንዳበልና ንፅዋዓካ ኣለና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ናዛና ንሕደገልና ካብ ኩሉ ክፋእ ድሕነና ፈተና ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን።
እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ስጋኽውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽት ኢኺ ተኸርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ያትና ሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ከለዓለም አሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ኣሎ እግዚአብሔር ብመለኮት ኣሎ እግዚአብሔር ኣብ መንግስቱ ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ገጽ ምድሪ ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝቀሳስ እንስሳን ቅድሚ ዝነፍር ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ብኣርኣዩን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወተልፈኒ ወለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ እንቲ ብፁዕን ቅዱስን ርእሰ ሊቃነ ጳጳሳትና አባ አንጦንዮስን ብፁዕ ጳጳስና አባ መቃርዮስን ብጸሎቶም ልማኖን ዘመስጉንኻ ምእንቲ ቀዳማይ ሰማይ እስጢፋኖስ ምእንቲ ዘካርያስ ካህን ዮሃንስ መጥምቕ ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳን ሰማዕታት ኣርባዕቱ ወንጌላውያን ማቴዎስ ማርቆስ ሉቃስ ዮሃንስ ምእንቲ ማርያም ወላዲተ ኣምላኽ ስምዖን ጴጥሮስ እንድርያስ ያዕቆብ ዮሃንስ ፊልጶስ በርተሎሜዎስ ቶማስ ማቴዎስ ታዴዎስ ናትናኤል ምእንቲ ወዲ እልፍዮስ ያዕቆብ ማትያስ 12 ሐዋርያት ምእንቲ ሓዊ ጎይታና ያዕቆብ ሐዋርያና ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስ ቲቶ ፊልሞና ቅሌሜንጦስ 72 ናርድእቲ ምእንቲ 500 ብፅ ምእንቲ 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብጽሐና ኣና እውን ምስኣቶም ብጽሐና ልዕሊ ኩሉ ብዝኾነት ናይ ሐዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደመን ብሓቂ ትንገር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባራን ለኣፍ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዛእ ሰዓት ትፈጽመልና ጎይታ ኢየሱስ ክርስቶስ زحمة موت بخاب صحيح ما فوق سما قيشان زغد بوتاتنا نديتاتنا هواتنا نحاتنا بقون ما قد مرحيا ما بسلام بتعنا ننبوت أملاسم نفاسات سماي زنا ما تنبارخ أما تنسقخانا إذا عمل زي أفرهم درون بارخ أم بقص مدرخا توتر حقوس انت دلان قبر لنا سلام كازنا علنا
كل جزية سناي نجار كحزول بصناعة حيالا زخون ملس كل سعب قدس بيت كريستيان كانوا زو قبل كاونت بيت كريستيان سلام هاب وأملاقنا نفسه كبب بسوم كن محيالا زخون سلام هاب زحلم وكنا حيمانات كوينهم زماتون عرفوا النفسات أبوتاتنا نديتاتنا حواتنا نحتنا نعرف كريستوس أملاقنا أبي يرسالم سماوي تواقعهم كفلهم بعدان بقربان ويني بمرم بمرات مقرجة مصعبتن بابات بعقو حبيت مقدس زحل يبارك وكريستوس أملاقنا محرتنا مركبة بزمسانا عاكبهم زلوا كلهم رح لما بكون مفرن مدنقتن من مركام صوات نقرب الكلهم تقبل لهم تجنق سبنت كل عقوس تنعم عسد تأثرن سدتنا ملكون زلون بمرين مجزات تتحزن وأملاقنا محرت كاد حنم أمامنا يسوع كريستوس أبا خاب نسأل له جزية كن ذكرهم نزعززنا كل ما بسماوات من قصة ذكرهم عين حتى أتنيا بريخهم ذكرن وقويتا بخا أدحن بسخاو مبارخ وقويتا بخا أدحن بسخاو مبارخ وقويتا بخا أدحن بسخاو مبارك سعنز العالم حلوا من عبي يوم وذا زهلهم Belikan papasat episkoposat tawest ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድር ወንጽን ትበል መሰረታት ሕንግዝውን ይደንግጹ ለትነብሩ ተንስኡ ፈቃድ አቡ ወረደ ማርያም ተአንገደ ብንጽልና እግዚአብሔር ተወልደ አምብራቅ ተመልከቱ አብደን በእንስሳ ተነብረ ገጽ በረኸት ንግሥነቱ ተቀበለ ካብአት ማጣዲው መግብና ደለ ከም ሕፃናት በኸብ ጋር ተመላለሰ ከም ሰብ ተራእየ በብነሽ ተዓበየ 30 ዓመት ኣብ ዮርዳኖስ ተጠምቀ ነስተውዕ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛት ጽልመት ሰዓረ ተሰጥዎ ተቐበሉ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ እሳት ስብሐቲከ እግዚኦ በውስተ መንግሥትከ ሳውስ አዳውኩም አልዕሉ
أباتي أما يقب إبس داويه دوسات وبصوات لأنبال نوري آمني كما ሰማይ ነባኻ ነባቦ ጠመተ አመስገነ ባሪኹ ቆረሰሞ ነተምናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በሎም ማይን ወይንን ሐዊሱካ አመስገነ ባረኸሞ ነቶምናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖልሙሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያን ትዕዘሰዮም ንጽምኡ ሓመትን ከርበን ተሓወሰ ሰይዎ ዘይመውት ሞተ ንመትክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንሞታት ከተንስኦም ሞተ እዜኑ ሞተከ እግዚኦ ወትንሣኤከ ቅድስተ አዲስ
أثر السيت مع موتا تفلي تنسى نابت دق مزامرتو تاكي بملو زلو اتوى ابصراسيان كاترايم 40 معالتي نسماي زعرقلو غزي ناي اب تسفا تصبي الو عززو ما ب50 معالتي منفس قدوس كمال التحوس አይደለም ناي كل هاغرات ቋንቋታቱን ተዛረቡ ናብዝህ በስዝን ናብዝ ጽዋዕ ዝን ቅዱስ መንፈስ ካስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮን ዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ መሐረነ እግዚኦ መሐገነ እግዚኦ ሳለነ በኩሉ ልብ አስተብቅዕ እግዚአብሔር አምላክነ ህብረተ መንፈስ ቅዱስናየ ከመ ይጸግወነ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ኩሉ ህዝብኻ ንዘለዓለም ንሕወትን ኣብ ርስሓት ኃጢአት ምንፀህን ክኾኖም ሓደ ገርካ ኣቦም ኣበ ይባርክ በዘዚአከ በዝንቱ ፐርስፎራ በዝንቱ ፐርስፎራ ከመ ብከነ ከመ ብከነ ዓለም ለኩሉ ዓለም ለዓለመ ወለዓለመ እግዚአብሔር እግዚአብሔር
ዓለም ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ Yahweh
ውስተ መንሱት መዚአከ ይእቲ መንግሥት ኃይል ወስብሐት ከመ ምሕረትከ አምላክነ ወአቁበከ ማበሳነ በከመ ምሕረትከ ወአቁበከ ማበሳነ በከመ ምሕረትከ ወአቁበከ ማበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ሌሁ ለመድኃኔ ዓለም ወይሸልለዋ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ክርስቶስ ንገኒ አርህዉ ኦሃተ መኳንንት ለትቀውሙ አትቱ ርእሰክሙ راح سمكان وسخلم أحد ودخا مسؤول منفذ قدس كبر سلطانا بؤذن لك من كل ساعة زي العالم على سجدوا لእግዚአብሔር በፍርሃት ስምከ እግዚኦ ንሰግድ ወንስብሐከ أقل تخبطتين أحوتين حتين أثنيك حل ومن تمحصن منكم غات يتنيان بدلنيان زخون كون عين تحت باري غفتحني فافسلوس قدس آب ولد منفذ قدس فتحوا الناس أزواتون يخونوا أم حاري فعال بزم حريات مفكر سب زخون كازيابي رام لخناني على محاتيات طرقنا يسبوتنا نسمبارت كان سوام تقبل نايزال عالم يوت برهان كونا برهان لم أقويتا كل حاتياتا من حدا قل لم نسخال وهم مفكر سبي خمو وزيابير أملاقنا بعلو زم حريات معاد كازر حقا محرد كاز بزحي صادقنا عين باريقا حاتياتا إسرائيل لأن كلهم سبوتنا نسمبارت كون كبرين كمر قمنا دحنم وقويتا بأن زاربون بأن سرحون بأن حسبون كلنا أخان تبدلناك دقلنا إسرائيلنا نحسيلنا قربلنا جابير أملاقنا نسخال وهم مفكر سبي خمو وقويتا تفتحنا الناس أزوات أنا نقبرنا نخل زخون فتحيهم حاتياتا نيان زخونكو
نعين أقل خان فتحنا أقويتان سلكنا باساتنا أبا أنتني يذكرهم نبوصوب أباسنا أبا مكار يذكرهم أملاخنا وزعمتات النوع زمنات بصدقم بسلام نحلو لنا أقويتان كل مرحة سوى السلطان بصدقم بسلام نحلوهم أقويتا نليك أنا باباساتن بسكوباساتن أساوسن دياقوناتن أنا قنسيسن أنببتن مزمران يناقلن منكوساتن ردا أنت أوارن نزيب لن زغتاماتن سوتنا نسنا رقوتن نساناتن أبزا قدس بيتا كريسيانكا أيما منزلو هزوغان كل مذكر بمنت كرسوساتنا أيام أقويتا وقونا هايمانات صني عمزمتو وابطاتنا نديتاتنا نحواتنا نحطنا نذكرهم نفسهم نفس أبراهام نشاكن يعقوبنا أقويتا نفساتا أقبرتكو أماتيك تولد برهان قبر برهان مسكال ولت هايمانات إلسابيت ولت إيسوس معاذ هايمانات نفس كلهم سماعات إيرترام مس أبراهام نشاكن يعقوبنا برنا أناون كاب كل بدل مرقم كاب قعدة كاب حسيقة من محل موجازنا دحنا بقعدتين برخصة مسكعات لوت هايمانتهم من مس أرماويان خمس انبارة دحنا أقويتا طبابن حايلن لبن مسو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجي تنزل عالم فصمنا كم من الرح قبرنا أقويتا فقار كان دليت كان كل ساعة كم فصم هبنا سمناون مس كلهم قدسان سمايتاتنا من قصص سمايات أم صحفي وصحفلنا ويتانا يذكر ساس مسؤول من فس قدسن مسكان عن سلطان فوزل لك من كل ساعة نزل عالم إزلي نابقس كلام بستغير جزيب زحلف سقاب زود دم بزنت أبي بعين محرت كان نصرني ناصر ساعات لك دوسا عدو أب قدوس عدو والي قدوس عدو منفس قدوس مثل كلك لا تسيك
ክርስቶስ እግዚኦ መሐረነ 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 መሐረነ ክርስቶስ እግዚኦ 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 መሐረነ
ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ ለውስተ ንስሐ ሃሎ ይሙቃቴቱ ርእሰክሙ እግዚአብሔር አምላኽና ንስሓ ንዘለዉ ህዝባት ተመልከት ከም ዕበትባትካ ቅረበለሎም أنبز محرت كاوم بدلهم دم سلم كاكل كي كاسور من حل ومن قدام أبسام سلام رالكان نفسهم بجاكم من أبكر زبيت كريستيان كاسم برهم بحر ودخان ويتانا مدحنينا يسوع كريستوس مقسم بمراتون سؤال مسمان فاز قدسن مسجانا صنعتم بوزل لك من كل سعان زل عالم عالم تنسوا لسألو يو تسالنا سلام لكلكم سلام ناي بحق سجا قويتانا مدحنا يسوع كريستوس يؤمنون كمن يقبلني وتن مدحنيتن سرت حتياتن زوابيو آمين ناي بحق ناي قويتانا مدحنا يسوع كم يؤمنون يقبلوني وتن أنيتن نسرت حتياتن زوابيو آمين زينا ماني الأملاقنا نبحك إسكاون دمون أيو آمين آمين هذا حريص زي أن مدحنا يذكر الصوص تتوقع نقول إسكاون دمون وطن تاتوس أنا ادخل لنا ألف ذهب أيو آمين جبل اليمن أبو بأمنة نزقبلوني وتن عنيتن كتاتيات كون كان حليف أبو آمين أنون تاون كمو غنا نحن كان كبرن تنزقبوي مثل واسما وأبون محوي منفذ على እግዚአብሔር ለካ መስዋዕት ወድኻንሆ ሓድኻ ምእንታይ ሞይቲ እዩ በዚ ኩሉ ሓጢአተይ ናሕሲየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባሪኻ ሓጢአት ዘስተስሪ ኢኹ
ትደሙ ተቀበለለይ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ እሞ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ወጎይታ ንሱ ጽኑዕ ክሳድ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ሂወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ወጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስል ነብሰይን ስጋይን አንግጸለይ ወጎይታ ኢየሱስ ክርስቶስ ብሓጢኣት ኣብ ዝተተትዐ ሰብነተይ ክትሓድር ዝግብአና ኣይኮንኩን ቆጢዕካየ ኣብ ቅድሚኻ ክፉት ስራሕ ሰሪሐ በኣርኣያኻን ብኣምሳልካን ዝፈጠርካዮ ስጋይን ነብሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንስኣኻን ወጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንጽህኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ይቕረበለለይ ኦ ህይወት ዓለም ስሬት ሓጢኣት ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ኣዴና ቅድስት ድንግል ማርያም ብናይ ዮሃንስ መጥምቕ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳብ ዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አምላክ። ሃይማኖተ አበው ካብ መልእኽቲ ቅዱስ ዮሃንስ አፈወርቅ ምዕራፍ 4 ቁፅሪ 12 ቃሩና ሃይማኖት ካብ ትሪ ልቢ እዩ ዝኸውን ከመይ ከምቲ ዝመሽመሸ ስጋ ፈውሲ ዘይቅበል እታ ንእግዚአብሔር ዘይትፈርሕ ነብሲ ከዓ ብሰንኪ ትሪ ልቢ ቃል እግዚአብሔር ንሓዋሩ ኣይትጥዕሞን እያ። ነዚ ዝበለ ድማ ከምቲ ቶም ዘይኣመንቲ ዝብልዎ ንኸይከውን እዩ። ደቂ እስራኤል እዚ መከራ እዚ ዝረኸቦም ቃል እግዚአብሔር ብዘይ ምእማኖም ስለ ዝኾነ ብቃል እግዚአብሔር እንደዘይኣመና ትእዛዛቱ ድማ እንደዘይፈጸምናስ ከመይከ ካብኣቶም ዝበኣሰ ዘይረኽበና? ከመይ ኢልና ኸ ናብቲ ናይ ሰማያት ዕረፍቲ ክንኣቱ? እንሆ ካብ መከራ ድሒና ኢና ምእንቲ እዚ ኩሉ ሳዕ ንብጻይኩም መሃሩ ሎሚ ይብል እዩ እሞ ኣብ ሰማያት ዕረፍቲ ከይትስእኑ ንብጾትኩም ህነጹን ኣጽንዑን። ሓደ እኳ ካባኻትኩም ኣብታ ክሕደት እተወስድ ስሕተት ሓጢኣት ከይጸንዕ ከመይሲ ነፍሲ ኣብ ሓጢኣት ኣብ ዝወደቐትሉ ግዜ ሃይማኖት እያ ትንቀፍ። እምነት እንተተነቒፋ ድማ ብቓል እግዚአብሔር ዘይተኣምንን ከምቲ ገለ ነገር የልቦን ዝብልን እያ ትኸውን። እግዚአብሔር ኣይርእን እዩ ኣምላኽ ያዕቆብ እውን ኣይፈልጥን እዩ ይብል። ከናፍርና ኣባና ኣለዉ መን ኢኸ ጐይታና ድማ ይብሉ። ዳግም ከዓ ዓሻ ብልቡ እግዚአብሔር የልቦን ይብል። ብግብሮም ሓሰሩን ረኸሱን ሓደ እኳ ሰናይ ዝገብር የልቦን በለ። ወረሮኦም ከም ዝተኸፍተ መቓብር እዩ፣ ብመልሓሶም ጥልመት ይዛረቡ። ኣብ ትሕቲ ኸናፍሮም ሕንዚ ኣራዊት ምድሪ ኣሎ፣ ኣፎም መሪር መርገም ዝመልአ እዩ። ደም ንኽምኽዓው ኣእምሮኦም ቁልጥፋት እየን፣ ኣብ መገዶም ሓሳርን ነውርን ኣሎ። ፍርሃት እግዚአብሔር ስለ ዘይብሎም ንመገዲ ሰላም ኣይፈልጥዋን እዮም። ሓጢኣት ንሰብ ብዘይ እምነት ብዘይ ፍርሃት ብዘይ ሰላም እግዚአብሔር የልቦን ክሳዕ ዝብል ሰሪር ልቢ ከም ትገብሮ ዶ ርኢኻ? ንሕና ገና ካብዚ ኩሉ ሕጊ ካብ ምጥሓስን ንተሓሎ ናይ እግዚአብሔር ዝኾነ ዓባይ እምነት ድማ ነጥሪ። ኩሉ ሳዕ ፍርሃት እግዚአብሔር ኣብ ቅድሚ ዓይንትና ንግበር። ኩሉስ ናይ ሰይጣን እከይን ስሕተትን ካባና ነርሕቕ። ንሕና ነዞም ካብቶም ቀዳሞት ኣዝዩ ዝበዝሕ መጠን ክንዲዚ ክብሪ ዝረኸብና ኣዝዩ ዓብይን መሪርን ፍርዲ ከይንረክብ ካብ ኩሉ ርክሰት ንተሓሎ። ዳግም ሐዋርያ ምእንቲ ከፍርሃና ነዚ ነገር ዝወሰኸ ከም ዝኸኣበለ ምስ ክርስቶስ ሓቢርና ምስኡ ሓደ ኮይንና ምስኡ እንተደኣ ሓቢርና ድማ ርስቱን ስጉኡን ደሙን እንተተቐቢልና ወረስቲ ክብሩ ኢና። ከምዚ እውን በለ ነቲ ቀዳማይ ስርዓት ምሕላው እንተደኣ ኣዘውቲርና እቲ ቀዳማይ ብኡ ዝተመሰልና ስርዓት ንሱ እዩ ሃይማኖት። እዚ ናይ ቅድም ስርዓት ድማ ብኻልእ ኣምሳል ስጋ ክርስቶስ ኮነ።
ብድሕሪዚ ሃዋርያ ከምቲ ኣብቲ ዘቆጥዕዎ ግዜ ሎሚ ቃሉ ክትሰምዑ ከለኹም ልብኹም ኣይተትርሩ ዝበሎ ምስቶም ኩሉ መዓልቲ ቃል እግዚኣብሔር ብምስማዕ ብቑዓት ዝኾኑ ሓደ ክንከውን እዩ ዝደሊ። ሎሚ ማለቱ ከዓ ሓደ መዓልቲ ማለቱ ኣይኮነን። እንታይ ደኣ ኣብ ልዕሌና መዓት ከይወርድ ኩሉ መዓልቲ ኩሉ ሳዕ ንዘለኣለም እዩ። ከምቶም ኣብ ምድሪ በዳ ብምኽንያት ትሪ ልቦም ዝተወድኡ ኣይንግበር። ንእንትዚ ብዝበለጸ ካብ ልዕሊ ዝዘረባ ዝወሰኸ ከምዚ እውን በለ እቶም ዝሰምዑ ዝኸረይዎን እንመን እዮም። ኩሎም ቶም ብመሪሕነት ሙሴ ካብ ግብፂ ዝወፁ ዶ ኣይኮኑን? ንሕናስ እዚኣቶም መሲሉ ኣብ ልዕሊኦም ነዞም ንሕናስ ዝሓቶም መሲሉ ኣብ ልዕሊኦም ነዚ ምሳሌ እዚ ከም ዝመሰለሎም ንሳቶም እውን ከም ዝፈለጡ ንሕና እውን ንፈልጥ ኢና። 40 ዓመት ዝኸረየሎም ከእንመን እዩ? ንዓኣቶም ነቶም ዝበደሉ ርእስኦም ኣብ ምድሪ በዳ ዝወደቐ ዶ ኣይኮነን? ናብቲ ዕረፍቱ ከይተኣቱ ዘመሓለኸ እንመን እዩ? ብዘይ ነቶም ዓለውትቶም ዝሰምዑ እሞ ዘይኣመኑ ከኣቱ ድማ ዘይከኣሉ እዮም በሎም። ኣስተውዕል። ትሪ ልቢ ሓጢኣት ይወልድ እሞ ሓጢኣት ከዓ ቃል እግዚኣብሔር ከይሰምዑ ዕልወት ትወልድ፣ ዕልወት ከዓ ክሕደት ትወልድ፣ ክሕደት ድማ ኣብ ልዕሊ ሰብ ቁጣዕ እግዚኣብሔር የልዕል፣ ንሓዋሩ ድማ ካብዚ ዓለምዚ ዝኽሮም ይድምሰስ። በረኸትን ረድኤትን ናይ ቅዱስ ዮሃንስ ኣፈወርቅን ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን። صليو بنتي أنا وبنت كلهم كريستيانا اللي يبيلونا كبروا تذكرهم بسلام وبفكر ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ዘይትነግር ሀበኒ ከመሳእል ለሕይወት ዘንተ ሥጋ ወደም
ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ የዋከ አበ ወፄው መንግሥትከ ይትቀደስ እግዚኦ ስመከ በላዕሌነ ኃያል አንተ እኮት ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም
እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል
እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ስሉስ ስሉስ ዘይትነገር ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ዘለኩነኔ ሀበኒ ግበር ፍሬ ሲያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃ ተተአምኖ ጽዋከ አብ ወጽየው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት
ስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሎቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር መሰንቆ ሰብሕዎ በቆብ በትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። እግዚአብሔር ቅድሳቶ ከመ ለሕይወተ ነፍስ ይኩነነ ፈውስ ተተመጦነ ንስ ንሴብሖ ለእግዚአብሔር አምላክነ አቡነ ዘበሰማያት አነ እግዚኦ ውስተ መንሶ ጋሁ ክርስቶስ አቡነ በሰማያት ይትባረክ እግዚኦ ውስተ መንሱ ይደልወ ምስጢረ ክብርተ
አቡነ ሰማያት ኢታባነ ውስተ መንሱ አሬ አምላክ አቢኻ ወጉዳን ሁሉ ተሳይኻ ያ ወድኻ ምስጋና ሓደ ከም ዝገበርካ ደንቅቡኻ ምስ ደምና ከም ዝሓወስካ ከምኡውን ንኣኻ ምፍራህ ኣብ ልብና ሰናይ ኣምልኾት እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋ ኢና እውን እንገብር ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ መገዲ መሓረና መንፈሳዊ ሕጊ እውን ኣለብመና ንስኻ ንዓና መገዲ መንፈስ ምርሓና ንዓና ንሓጣን ተመሓርካና ሽኢኻ መሓር እትበሃል ይጻድቃን ሰብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በዘልና ኣይትዘክር ኦጎይታ ምሕረትካ ቀልጢፊ ይምጻኣና ሃብየከ ንጸርህ ሃብየከ ንዓወዩ ሃብየከ ለዓለም ዓለም አይዝበል ነብሪው አነውን ምስኡኽ ነብሬልካ ናይ ቃል ተስፋ ስለ ዝሃብካና ኢና ቅዱስ ስጋኻን ክብርቶምካን ንሰትዮ ዘለና እሞ ከም ቃልካ ይኹነልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘክዑ ህይወትን ዘለዓለማውነትን ከም ዘየለ ፈሊጥና ኩልና ነቲ ዝሃብካና ግዜ ብንስሓ ገርና ናብ ቅዱስ ቁርባን ክንቀርበሉ እስኻ ሓግዘና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የትወልና ነቲ የርክበሉ እናበለ ዘዛናጋዓና ዘሎ ዲያብሎስ እግዚኣብሔር ኣምላኽና ኣርሒቕካ ናትካ ኮይንና ክንቀርብ እግዚኣብሔር ኣምላኽና ንስኻ ንኹልና ኢና ፍቒድካልና ስጋኻን ደምካን እሞ ንሕና ድማ እግዚኣብሔር ኣምላኽና ፍቓደኛታት ኮይንና ክንርከብ እስኻ ሓግዘና ኣብ ጎደለና ምልኣት ኣብ ጌጋና እርማት ኣብ ጥርጥርና ጽንዓት ኣብ ውድቀትና ድማ ትንሳኤ ባዕልኻ ኩነና ስጋኻ ከይበላዕና ደምካ ከይሰተና ከለና ሞትን መፀዋዕ መወዳእታ ዓለምን ከይተርክበና እግዚኣብሔር ኣምላኽና ንስኻ ሓግዘና ነብሳታ ኣግብርቲ ጓይማቲከ ተወልደ ብርሃን ገብረኣብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሓዚኖም ዘለዉ ኩሎም ድማ ፃናንዓልና ከምትን ሃዋርያት ዝመሃርካዮም
ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሕበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና እንደገል ካብ ክፉ ኣድሕነና እምበር ኣብ ፈተና ኣይተእትወን መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ لناخي دنقليخي بسقاخون دنقليخي على إجابير طوال وإذا سراوي سلام لك اللهم سخيكان سبرتيخي ذكر سخون برغيو وملت أتسقى جابير بساخيو وفسيتي سيبالكي علياتنا سريالنا نفتو ودخي يسوس كريستوس انتانا حرات لمن لنا آمين بسم الله وولد ومنفس قدوس أحد أملاك كم حديركم عند حديركم روح فتارينا تاب السعزي بدحن سلام عقيبو أبزريا مقدسو نقدس أملخو نصلوت نوداسي ننسها نقداسي نقدس قربان كنقابا قدوس فقادو سلازخونلنا فتارينا أملاك قدوسان ناي بحر مسغانا يبصحيو كلكم بزي قدوس علات زي أبزريا مقدسو مسيخون قدوس أملخو ساتوفو نادلخو من نادلخن لزي زلو مخنيات كتموصو زي كألكم زي كألكن انتخونا أبزز زلخو مخونكم نتا أقلقلوت قدس بيت خريستيان بأنك أدوون بتبعاتن تكاتاتل وزلهم قدس بيت خريستيان اسيات صادقان أسبت هوتان يخفلكم تبل نقولهم بس عزي أبس أبابا أبس أقم أبشقر نزلو رهوا سلام كسانت عرفتي هابوم أبيت ما أسرت نزلو مصحرا يفتر اللوم وموت سقان استفلينا جنة منقسة سمايات يوارسهم أمرير حزن نزلهم دبس قدساني دبسكم معنا هذا استوعلا أمرهيبو مودعتنا يسبق لنا سب كاباف إجزابير بزوز كل قالنبر سب بنجيرات راي ينبرني ننتزي قدس بيت خريستيان سريعاتو نبرخت سقاني هيوت زل عالم كخوننا أبونا أب قداسي زنبوبلنا عايز على زي قدوس وانجيلاوي قدوس يوحنس أبز صحافو عرف عسرا كاب حدخ ساب عسر توشم منتي بتقدامي تمعال تسومن جنا مريم مجدلاوي جنا سلمات كله أنجيها نام مقابر مسد اتمنها أخاب أف مقابر تفنكيلو رأيته لازم الساقوية ناب سمعون بيتروسن ناب يسوس زفقرو خالق ود مزمورون مسيح نقويتانا كم مقابر وسيدومو أبي كم زنبرو أي فلتن بلتهم بيتروسن اتي حد ود مزمور كا مسو نابتي مقابرون فدو كلتي بحنسا أقوية يمو اتحاد ود مزمور نبيتروس قدمو أبت مقابرون قدم بسها
دنين تتمتغا أبو مغان زرأي جناخ أي أتون شعو سمان بيتروس جد حريو مسيو نابت مقابر أتوه نت مغان زون تنبيرو رأيو تي أبرسو زنبره مأرمي خا نبينو تغليلو نبرنبر مست مغان زي نبرن شعو اتي قدمنا مقابر زمصيكال ود مزمور دما أتوه نتخاب موتان كتنسي يقبو يزبل صحف قنا أيستوعالو النورمو رأيو آمنه شعو توم دك مزامرتو نابيتهم تملسو مريم قنا أب أف مقابر دو إلى تبك نبرت نابخيت كأنابت مقابر دنن إلى أب تسقى يسوس زنورو صعدا خداون تتخدنو لتا ملا أختي حدا بترأس حدا خا بترقاس رأيت نساتهم كأت سبيتي انتايب كي كلو بلوا نسا نقويتاي وسيدمو أبيكم زنبروها أي فلتني بلتهم إذا إلى ندحري أجلس بلتمو نيسوس دويلو رأيتو يسوس مخانو جنا أي فلتتن قويتا يسوس كأ أتسبيتي انتايب كي كلو نمن ستدليل لخبلا نسخاء حلو أتخلتي مسيلوا قويتاي نسخال علكايون تخنكاس أنا خوسدو أبيكم زجبر كايون جرن بلتو يسوس دما مريم بلا نسا دما قلت إلى بإبرايستي ربوني بلتو ترجمو ممهري مالتيو ويتا يسوس كا غنا نابوبي ايدي بكون مو اي تتنكين غناخه نابحواتي كي دمو نابوبي نابوهمن ناب املاخين املاحكم ابديب الله اليوم بلا مريم مغدلاويت نغويتا خمز رأيتون زون كم زبلان كيدا ندك مزامرتي نغرتهم بولد زأمن نايزل علم هيوت علالاتو بلغويتا ندك مزامرتو نابوين نابوهمن ناب أملاخين أملاحكمن أديب اللهوي لقالاتو እግዚአብሔር ተመስገነ ይሁን ማርያም መግደላዊት መጀመሪያ ጸልማት ለይቲ ኾሎ ያመጽያይ አንጊሃ መጽያይ ኣብቲ መቃብር ምስ በጽሐት እምኒ ተገምጢሉ ጸኒሕዋ ንሐዋርያት ነጊራቶም ዮሐንስን ጴጥሮስን መጽዮም ሪኦሞ ተገና ተመሊሶም ማርያም ገና አቡ ጠጠው ኢላ ነበረት ዝደለየ ይረክብ ስለዝኾነ ኸዓ በአካል ክትሪኦን ድምፁ ክትሰምዕን በቂዓይ ወይታ ኢየሱስ እንታይ የብክየክሎ ንመንከ ትደልይለኺ ኢሉ እዩ ሓቲትዋይ ኩሉ ነገር እፈልጥ እዩ ስለዚ እቲ ክሳብ መጨረሻ ዝዕገስ ክድሕን እዩ ተስፋኻይ ቆረፀት ደው ኢላ ክምለሱ ከለዉ እውን ኣይተመልሰትን መጀመርያ ቅድሚኦም እያ መፅያ አንጊሃ እያ መፅያ ለይቲ ከሎ እያ መፅያ ሪኦም ክምለሱ ከለዉ ከዓ ምስኦም ኣይተመልሰትን ማርያም ገና ኣብቲ መቃብር ኮይና ትበኪ ነበረት እንታይ ትደሊ ንመን ትደሊ እንታይ ከየብክየክሎ ኢሉ ጎይታ ኢየሱስ ክርስቶስ ስለዚ نحواتي كم زبليوم نابوبهمن نابوبين نابوبهمن ناب أملاحكم ناب أملاحين هدية بالله أب سقلت كوينو نتنسائه أب تنسائه كوينو نعرقت أب عرقت كوينو خا نداقم ممسا كل جزء أب حمامات نودق نسجد نصوم ويتا هياوي مستنسئ عسب تنسئ كخفلنا إلنا سلنا أمني لذي ناب حواتي ناب بوين ناب بهمن ناب أملاخين ناب أملاخكمن كديبي لذي تنسيو أبزز منبر تنسيو ترف ترازي كونه تنسيو تحرب عمالتنا سمايات كعرق مغانو في عبي تسفى كريستنا نايل لذي ክርስቶስ ተንሲኡ ብኹር ትንሣኤ ኮይኑ ተንሲኡ ከምቲ ብሓደ ኣዳም በተቀዳማይ ኣዳም ኩሎም ዝሞቱ ብሓደ ክርስቶስ ከዓ ኩሎም ሕያዋን ኮኑ ቅድም እቶም ናይ ክርስቶስ ቅድም ክርስቶስ ድሕሪኡ ከዓ እቶም ናይ ክርስቶስ እቶም ብክርስቶስ ዝሞቱ ከዓ ኩነኔ የብሎም ስለዚ ድሕሪ ትንሣኤ ተስፋ ትንሣኤና ድሕሪ ትንሣኤ ዕርገት ኣለና هاجرنا إذا أيكونن سماية يو هاجرنا
ተስፋ ክርስትና እሱ ስለዚ ኣብዝናይ ሎሚ ዝተነበልና ንባብ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ዝጸሓፎ ምዕራፍ 15 ቁጥሪ 19 ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተንገብርሲ ኣብ ኩሉ ሰብ ነደንግጽ ምኾንና ተስፋና ኣብዚ ምድሪ እዚ ጥራይ እንተትኸውን እዚ ኩሉ ድኻም እዚ ኩሉ ሃልኪ ተስፋና ኣብዚ ምድሪ ጥራይ እንተዝኸውን ኣብ ኩሉ ሰብ ነደንግጽ ምኾንና ነርና እንታይ ደኣል ተስፋና ናይ ክርስቶስ ምዃንና ኣሰር ክርስቶስ ምስ ዓብና ሕጉን ስርዓቱን ምኽባርና እንታይ እዩ ተስፋና ብዘገርም ነገር ምናልባት ሰሚዕናዮ ኢና ንኻልኣይ ግዜ ኢና ነንብቦ ዘለና ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 1:3-4 ከምዚ ይብል እቲ ዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒብልኩም ዘሎ ርስቲ ዘይሓልፍ ዘይረክስ ዘይጽምሉ ኣብ ምድሪ ከምዚ ዓይነት ርስቲ የለን ወይ ገዲፍካ ይኸይድ ወይ ከዓ ገዲፍካዮ ትኸይድ ሰማያዊ ርስቲ ሰማያዊ መዝገብ ግን ዘይሓልፍ ዘይረክስ ዘይጽምሉ ኣብ ሰማያት ተነቢርልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታን ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ እዚ ርስቲ እዚ ዘይሓልፍ ዘይረክስ ዘይጽምሉ ኣብ ሰማያት ተኣርኒብልኩም ዘሎ ርስቲ እዚ ርስቲ እዚ እንተ ኢርእያ ኣይነ ንስሪ ወእንተ ኢሸድዋ ደቂቅ ዝሁራን እዚ ርስቲ እዚ ዓይኒ ንስሪ ዝክሪኦ ዘይክእል እግሪ ዓመፀኛታትን እግሪ ኣበሰኛታትን ክበጽሖ ዘይክእል ንቅዱሳን ዝተሓርየ ርስቲ ዘለዓለም እዩ ዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት ብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ እዩ ንህያው ተስፋ ብሓድሽ ልደት ዝወለደና ኣምላኽ ስለዚኡ ይድይብ ኣለኹ ናብ ኣምላኸይን ናብ ኣምላኽኩምን ናብ ኣቦይን ናብ ኣቦኹምን እድይብ ኣለኹ በልዮም ገና ትንሣኤ ኸይረኣይዎ ከለዉ ንማርያም መግደላዊት እዚ ብስራት እዚ ንደቀ መዛሙርቱ ከተበስር እያ ስለ ዘንገህት ኣላም ከሎ ከይፈርሀት ብትብዓት ስለ ዝኸደት መቃብር ሪኦም መጋኒ ዝሪኦም ክምለሱ ከለዉ ንሳ ግና ደው ስለ ዝበለት ነዚ ብስራት እዚ ክትብሰር በቂዓ እያ ሐዋርያ ቅዱስ ጴጥሮስ ኣስዕብ ኣቢሉ ቁጥሪ 6-7 እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተኣድልየስ ሕጂ ብብዙሕ ዝዓይነቱ ፈተና ምስ ጎኸኹም ብእኡ ክትሕጐስ ኢኹም ክርስትና እንዳጓሃኻ ኢኻ ትሕጐስ እንዳተሰቐኻ ኢኻ ትሕጐስ እዩ ስለዚ ሕጂ ብብዙሕ ዝዓይነቱ ፈተና ምስ ጎሃኹም ብክንገር ዘይክእል ሓጐስ ክትሕጐስ ኢኹም ክብሪ ንዝኽሪ ስሙ ይኹን እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተኣድልየ ሕጂ ብብዙሕ ዝዓይነቱ ፈተና ምስ ጎኸኹም ብእኡ ክትሕጐስ ኢኹም ምክንያቱ እቶም ብንብዓት ዝዘርኡ ብዕልልታ ከዓ እቲ መቐረት ናይ ክርስትና ህይወት ናይ ክርስትና እዚ ኩሉ ግዜ ስለ ትሕጐስ ስለ ዘይኮነሲ ኣብ ግዜ ሓዘንካ ከዓ ስለ ትሕጐስ እንዳነባዕኻ ከዓ ስለ ትዝምር እዩ ምክንያቱ ስለምንታይ ትነብዕ ኣለኻ ዓስቢ ስለ ዝፈልጦ እዩ ስለዚ ኣቦታትና ሃዋርያት ካብቲ ዝኸፈልዎ ዋጋ ኣብ ግብሪ ሃዋርያት ካብቲ ሎሚ ዝተነበልና ጴጥሮስን ዮሃንስን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ እዩ ከምዚ ኣይትበሉ ከምዚ ኣይትግበሩ ንሕና ዝበልናኩም ግበሩ በቲ ንሕና ዝበልናኩም ኪዱ ምስ በልዎም ናይቲ ዘበንቲ ሰበስልጣንን ገዛእትን ሃዋርያት ግን ንጹር ዝኾነ መልእኽቲ ሂቦም ማለት እንታይ ኢሎሞም ካብ ንሰብሲ ንኣምላኽ ምእዛዝ እዩ ዝግባእ እዚ ውሳኔ ንኸውን ከም ክርስትና ነዚ ዘይሓልፍን ዘይጽምሉን ዘይረክስን ዘለኣለማዊ ርስቲ ክንወርስቲ ኮይንና ውሳኔና ውሳኔ ሃዋርያት ክኸውን
ኣብ ንሰብሲ ንኣምላኽ ምእዛዝ እዩ ዝብል ይሰነ ናድሉ ለእግዚአብሔር እምንኣድልዎ ለሰብ ቤተ ክርስቲያን ኣብ ስብሃተ ነግህ ሰሪዓቶላ ነዚ ቃል እዚ ኩሉ ግዜ ንግሆ ክንዝክሮ ምእንቲ ከይንርስዖ እንታይ እዩ ዝብል ኣብ ግእዙ ይህይሰነ ናድሉ ለእግዚአብሔር እምንኣድልዎ ለሰብ ካብ ንሰብ ንእግዚአብሔር ምእዛዝ እዩ ዝበልፅ ካብ ንስጋ ንነፍሲ ምእዛዝ እዩ ዝበልፅ ስጋ ንነፍሲ እንተተኣዚዛታ ነፍሲ እንኮላይ ስጋ በረኸት ትወርስ እዩ ስጋ ንነፍሲ እንተሕርሒጣቶ ግን ክልቲኦም ተተሓሒዞም ይጠፍኡ እዩ ካብዚ ከም ዝሰውረና ነቲ ንስኻትኩም ኣብ ዕንፀይቲ ሰቂልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ኣብ የማኑ ልዕል ኣበሎ ንሕና ድማ ነዚ ነገር እዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሰሎም ስለዚ ከይትዛረቡ ብዛዕባ እቲ ዝተሰቕለ ክርስቶስ ከይትዛረቡ ከይትምስክሩ ንሕና ዝበልናኩም ግበሩ ምስ በልዎም ካብ ንሰብሲ ንኣምላኽ ምእዛዝ እዩ ዝበል ካብ ንስጋ ንነፍሲ ምእዛዝ ዝበል ካብ ንምድራዊ ንሰማያዊ ምእዛዝ ዝበልፅ ካብ ንሓጢኣት ንፅድቂ ምእዛዝ ዝበልፅ ካብ ንርክሰት ንቅድስና ምእዛዝ ዝበል ካብ ንኣምላኽ ካብ ንሰብ ንኣምላኽ ምእዛዝ እዩ ዝበል ይህይሰነ ናድሉ እምንኣድልዎ ለእግዚአብሔር ስለዚ እዚ ውሳኔ እዚ ዝወሰኖም ዘሎ ናብ ኣቦይን ናብ ኣቦኹምን ናብ ኣምላኸይን ናብ ኣምላኽኩምን እድይብ ኣለኹ ይዓርግ ኣለኹ ከይደ ስፍራ ከዳልወልኩም እየ ተመሊሰ ክወስደኩም እየ ኣብቲ ኣነ ዘለኹ ከዓ ንዘለኣለም ምሳይ ክትህልው እዩ ክብሪ ንዝኽሪ ስሙ ይኹን ስለዚ ክርስትና እዚ እዩ ክርስትና ምስ እንነብረሉ ክርስትና ምስ ዝርዳእና ክርስትና ምስ ነስተማቕሮ ክርስትና እዚ እዩ ዘይሓልፍን ዘይረክስን ዘይፀምሉን ኣብ ሰማያት ተኣርኒብልኩም ዘሎ ርስቲ መንግስተ ሰማያት ዝበሃል እዚ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ከም ኣቦታትና ሐዋርያት ይህይሰነ ናድሉ ለእግዚአብሔር እምንኣድልዎ ለሰብ እዩ ስለዚ ካብ አንሳት ጽንሕ ዘምደቅ ኣቦታትና ሐዋርያት እንታይ ኢሎም ወሲኖም ካብ ነሰብሲ ንኣምላኽ ምእዛዝ እዩ ዝብል ንሕና ነዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ብስጋ ጥራይ ኣይኮንናን ንሕና ንምስክሮ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ ከዓ ምስክር እዩ እቲ ንስኻትኩም ዝቐተልኩሞ ንሱ መድሓኒት እዩ እቲ ንስኻትኩም ዝሰቐልኩሞ ንሱ ተንስኡ ኢሉ እቲ ንስኻትኩም ዝቐተልኩሞ ንሱ ሕያው ኢሉ ተተነሲሕኩም ከዓ ንዓኻትኩም ነቶም ዝሰቐልኩሞ እውን ምሕረት ክገብረልኩም እዩ ምክንያቱ ኣብ መስቀል ኮይኑ እንታይ ኢሉ ዝገብርዎ ኣይፈልጡን እዮም እሞ የገሎም መዝሙርና እዚ ክኸውን ጸሎትና እዚ ክኸውን እህታና እዚ ክኸውን ይግባእ ሰባት ብፍላጥ ዲ ብዘይ ፍላጥ ክደፍኡና ክገፍዑና ከለዉ ወኣቦይ ዝገብርዎ ይፈልጡን እዮም እሞ የገሎም እዚኣ ከምዚ ገይራ እዚ ከምዚ ገይርኒ ንኽስቶ ነዛ ከምዚ ዝመሰለት እንድሕር ንብል ኮይንና ኣብ ክርስትና የለናን ክርስትና ከምኡ ባህሪ የብሉን ስለዚ ከዓ እቲ ቅዱስ ጽሑፍ ብዙሓት ጽዋዓት ሕሩያት ግን ውሑዳት እዩ ክርስትና ዝጽዋዕ ዕልቢ ዘይብሉ ህዝቢ ክህሉ ይኽእል ኣብቲ ሰማያዊ ርስቲ ዘይሓልፍን ዘይፅምሉን ዘይረክስን ርስቲ ዝሳተፉ ግን ኣብዚ መሬት እዚ ከም ፍቓድ ኣምላኽ ከም ቃል እግዚአብሔር ዝመላለሱ ጥራሕ እዩ ስለዚ ዘይሓልፍ ዘይፅምሉ ዘይረክስ ናይ ዘለኣለም ርስቲ ተዳሊልልኩም ኣሎ ሕጂ ብብዙሕ ዝዓይነቱ ፈተና ምስ ጎሆኹም ብእኡ ክትሕጎስ ኢኹም ስለ ቃላቱ እግዚአብሔር ዝተመስገነ ይኹን እዚ ሓጎስ እዚ ኩነታት ዘይልውጦ እዩ እዚ ሓጎስ እዚ ምዳቕን ምትሳእን ፀጋብን ጥሜትን ሓጎስን ሓዘንን ዘይልውጦ ዘለኣለማዊ ሓጎስ እዩ ምክንያቱ ኣቦታትና ሐዋርያት ንዕኦም ጥዒሞሞ እዩ ገሪፎም ዘባኖም ምግልን ደምን ጃሕጃሕ እንዳበለ ከሎ
እሳቶም ገና ምእንቲ ስሙ ከሓስሩ ብቑዓት ኮይኖም ስለ ዝተረኽቡ ኣብቲ መጋባእያ እናተሓጐሱ መግረፊኦም መእሰሪኦም ነቲ ቃል ስለ ዝመስከሩ ሓቂ ኣይንገድፍን ስለ ዝበሉ ቃል ናይቲ ዝተሰቕለ ሕያው ክርስቶስ ስለ ዝሰበኹ እምበር ስለ ዝሓሰቡ ስለ ዝዓመፁ ስለ ዝቐጠፉ ኣይኮነን ነይሩ። ስለዚ ኣብቲ ዮሃንስ 10:17 ዝሎም ዘርአናዮ ናብ ኣምላኸይን ናብ ኣምላኽኩምን ናብ ኣቦይን ናብ ኣቦኹምን እድይብ ኣለኹ። ለቃላቱ እግዚአብሔር ዝተመስገነ ይኹን። ኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚአብሔር ይስማዕኹም። ውሳኔና ውሳኔ ቦታትና ሐዋርያት ካብ ንሰብ ንኣምላኽ ምእዛዝ እዩ ዝበልጽ፣ ካብ ንስጋ ንነፍሲ እዛዝ እዩ ዝበልጽ፣ ካብ ንኃጢአት ንጽድቂ ምእዛዝ እዩ ዝበልጽ፣ ካብ ንርክሰት ንቅድስና ምእዛዝ እዩ ዝበልጽ። ውሳኔና እዚ ኸውን ነዚ ዝወሰናዮ ውሳኔ ንኸነተግብሮ መንፈስ ቅዱስ ይደግፈና። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕፍረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ወወልድ ወመንፈስ ቅዱስ ወመንፈስ ቅዱስ ጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና የተለየ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድንጋን በጃ ኩሉ ዓለም መስዋዕቲ ድኅነትና መስዋዕቲ ድኅነትና ክርስቶስ ቃላ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹኖ በሰማይ ብምድሪ በሰማይ ብምድሪ እትናንምጽና ባዕልኻ ርዳና ባዕልኻ ርዳና በስካ ብምላኽ ባርኽ ጉባኤና ባርኽ ጉባኤና ባብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ዓቢይ ግብሪ ገበረልና እግዚአብሔር ዓቢይ ግብሪ ገበረልና ንሕና ወንታ ሓጊስና ንሕና ወንታ ሓጊስና ተሓጊስና ንሕና ወንታ ሓጊስና ንሕና ወንታ ሓጊስና ተሓጊስና እግዚአብሔር ዓቢይ ግብሪ ገበረልና
ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ንሴብሖ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃት ዘተሰብሐ ስቡሃት ዘተሰብሐ ስቡሃት ዘተሰብሐ ስቡሃት ዘተሰብሐ ነመስግኖ ነመስግኖ ንእግዚአብሔር ነመስግኖ ነመስግኖ ንእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ነመስግኖ ነመስግኖ ንእግዚአብሔር ነመስግኖ ነመስግኖ ንእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር
سبوها زتسبها سبوها زتسبها سبوها زتسبها سبوها زتسبها أمان بأمان أمان بأمان أمان بأمان أمان بأمان تنسى من موتان تنسى من موتان تنسى من موتان تنسى من موتان أمان وأمان أمان وأمان أمان وأمان أمان وأمان تنسى من موتان تنسى من موتان تنسى من موتان تنسى من موتان أمان وأمان أمان وأمان أمان وأمان أمان وأمان تنسى من موتان تنسى من موتان تنسى من موتان تنسى من موتان أمان وأمان أمان وأمان أمان وأمان أمان وأمان تنسى من موتان تنسى من موتان تنسى من موتان تنسى من نفسينا بملاك يا مقباي داوي الليلنا بخا بقما تنسي إدمي غاتدفي أملاخي قمو مكان نقوسي انقسكا نفسي نبملاخي مقباي داوي يليلنا بخا بقما تنسي أبكين مخات دفي أملاخي خمو أملخك نقوس انقسك نفسي نبالله يا مقبا عيدوي يلعلنا بخا بقماتي تنسي أبكي مخات دفي أملاخي قمه أكا نقوسيا نقسكا آمين. حديركم ما يرفدكم داير وسكن أبزل زلكم وبتخونكم مرخوا بزهان تكاتاتولنا زرفدكم أبوتاتن أديتاتن أحواتن أحاتن سلام እግዚአብሔር أبزل زلكم نعخاتكم يخن آمين. እግዚአብሔር عب قبري قبرلنا نحناون تحقسنا
نمسجنو نእግዚአብሔር مسجونيو زتمسجنه እናበልና እንዝምሮ ዝጸናሕና እግዚአብሔር አምላኽና ዓብ ነገር ስለ ዝገበረልና እዩ ዳቦና አቦይ ተኸስተ ምስ በዓልቲ ቤቶም ኣዴና ተበርህ ሎሚ ናይ 50 ዓመቶም ናይ ቃል ኪዳን እዮም ዘኽብሩ ዘለው ክብርና አምላኽ ይኹን አሜን ምክንያቱ እዛ መዓልቲ እዚኣ ዘይተመስገነት ኣነይቲ መዓልቲ ክትመስገን እግዚአብሔር ዘይተመስገነኸ መን ክምስገን 50 ዓመት ቁፅሪ 5 ዜሮኒ ኣብ 50 ዓመት ግን ክንደይ ነገር ኣሎ መን ይሳጊሩ መን ይሕሊፉ መን ይብዝብፅሑ ክንብል እንተደኣ ኮይና ድማ እግዚአብሔር እዩ እግዚአብሔር ኣብዚ ስለ ዘብፅሖም ደቆም ደቅደቆም ድማ ክሓቅፉ በቂዖም ኣብ 50 ዓመት ድማ ኣብ ቤት እግዚአብሔር ቅዱስ ስጉኡን ብኽቡር ደሙን እግዚአብሔር ብምምስጋን ምውዓል ማለት ቀሊል ነገር ኣይኮነን እሞ ኩልና 25 ዓመት ይኹን ናይ 30 ዓመት ይኹን ናይ 50 ዓመት ይኹን ናይ 75 ዓመት ይኹን ኣበይ መፂና ንኽብሮ ኣብ ቤት እግዚአብሔር ንኽብሮ ዝሒና ንሰምዕ ብደረፍቲ ዝሒና ንሰምዕ ብሙዚቀኛታት ብዙሒና ንሰምዕ ድማ ዓብይ ሆል ተኻሪኻ ድልየትና ክንገብር ኢና ንኽእል ኢና ንሱ ግን በየን ንጀምሮ በዚ ንጀምሮ ምክንያቱ እቲ ዓመታት ናይ መን እዩ ናይ እግዚአብሔር እዩ እቲ ዓመታት ሓልዩ ዝሃበ መን እዩ እግዚአብሔር እዩ እሞ ወለድና ድማ እኳ ደስ በለኩም እግዚአብሔር ዝያዳ ዕድመ ዝያዳ መዋእል ዝያዳ ጥዕና ሂቡ ድማ እግዚአብሔር አምላክኩም እናኣመስገንኩም ተረፈ ህይወትኩም ብጥዕና ሰላም በበረኸት ሕጉስ መንፈስ ዝያዳ ክትነብርዎ ድማ እግዚአብሔር ፀጉኡ የብዝሓልኩም ንመጻኢ ካባ ናይ ቤተ ክርስቲያን ናይ ከምዚ ዕለተ መርዓዎም ከኽብሩ ከለው ዕለተ ቃል ኪዳን ከነምፂና ንሕጂ ግን ብፀሊም ካባ ገርና ኢና ገርና ንመጻእ ግን ኣስሪሕና ከነምፅእ ኢና እሞ እቲ መዝሙር እቲ ኩሉ ምስጋና ንእግዚአብሔር እሞ እቶም ከነኽብር እንደሊ ድማ እግዚአብሔር ነመስግን ታይ ሕጆም መፅኦም እንዳዓለቦና ዋላ ሓንቲ ምስጋና ጥራሕ ካብ እግዚአብሔር ግን ብዙሕ ነገር ሕጆም እዮም ዝኸዱ በረኸት እሞ እንኳዕ ደስ በለኩም እንኳዕ ሓጎሰና ኣቦና ኣቦይ መምህር እግዚአብሔር ቁሩብ ከመስግን እየ ኣብዚ ስለ ዘብፅሓና እዚ ስለ ዘርአየና ይብሉ ኣለው እሞኒ ነቦና ኣቦይ መምህር ተኸስተ እዛ መድረኽ ክገድፈሎም እየ ለኩሉ እግዚአብሔር ምስጋና ይብፅሓዮ አሜን معدلو كبرات أوات حات كم يحضركم نزلوا معلتي الكدان نخبرنا 5 ዓመት أكل أحمد صحنا لول እግዚአብሔር أملاخ مجمريا مسغانا يبصحيو አሜን ኣብዚ ቆፂሉ እቲ ኣቦታትና ናይ ኣቦታትና ዝበፅሐ ምስጋና ይኹን ብማህሌት ይኹን ብኩሉ ነገር ዓጂብና
أبزي مساحتكم زرفدنا እግዚአብሔር ስለዘሓረና ስለዘሓረኩም እሞ ንዓኻትኩም እውን እግዚአብሔር ይመስገን ዕድናኹምን በረከትኩምን ጸጋኹምን እግዚአብሔር ይብዛሓልኩም ካብዚ ብምቕጻል ኣቦና ኩሉ ገሊፅዎ እዩ ብላዕልን ታሕትን ናይ ህይወት የማነ ጸጋምን ናይ ግራት ሓልፍካ ኣብዚ ምብፃሕ ማለት እግዚአብሔር ዝሃቦ ቃል ኪዳን ኣኽቢሩ ዝኸደ እታ ጉልቻ ሰለስተ እግሪ ዘለዋ እታ ሳልሰይቲ እግሪ ናይ እግዚአብሔር ኣምላኽ ሒዝካ ብምጓዓዝ ኣብዚ ከም ዝብፃሕ ግልፅ እዩ ስለዚ ብረት ሃበልና ተቐኒየልና እግዚአብሔር ቀነ ቤተ ክርስቲያን ከዓ እዞም ኣቦታትና ከዓ ዝሃቡና ኣገልግሎት ኩሉ እግዚአብሔር በረከቶምን ይጸግኦምን ንኹልና እንልኩም ስለዘሰማዕኩም እኔ ገና እቶም ንእግዚአብሔር ዝፈርሁ ሓድሕዶም ተዘራረቡ እግዚአብሔር ከዓ ጽንበለ ተመዐውን ነቶም ንእግዚአብሔር ዝፈርሁ ንስሙ ከዓ ዝሓስቡ ዝኸውን መጽሓፍ መዘከርታ ኣብ ቅድሚኡ ተጻሕፈ በታ ኣነ ዝገብረላ መዓልቲ ንሳቶም ገንዘበይ ክኾኑን እዮም ኣነ ከዓ ከምቲ ወላዲ ነቲ ዘገልግሎ ወዱ ዝንሕፎ ክንሕፎም እየ ንስኻትኩም ድማ ከም ብሓድሽ ኣብ መንጎ ጻድቕን ረሲእን ኣብ መንጎትን ኣምላኽ ዝግዝኦን ዘይግዝኦን ዘሎ ፍልልይ ክትርኢ ኢኹም ኣብ ትንቢት ሚልክያስ ምዕራፍ 3:16-18 የንቢበ እቶም ንእግዚአብሔር ዝፈርሁ ንሓድሕዶም ተዘራረቡ እግዚአብሔር ጽንበለ ሰምዐ ከዓ ንመዘከርቶኦም ዝኸውን መጽሓፍ ከዓ ተጻሕፈ እንዳበይ መምህር ሎሚ ንቤተ ክርስቲያን ሎሚ ንኣምላኽ ምስክሩሉ ኣለዉ ቅድሚ 5 ዓመት ብሽምካ ዝመሓልናዮ ኪዳን ረዲእኻና ደጊፍካና ካብ ሕጂ ዓቂብናዮ ብናህካ በፂሕና ኢሎም ክምስክሩ መፅኦም ቤተ ክርስቲያን ከዓ ነዚ ምስክርነት እዚ ናብ ኣምላኽ ትምስክሮ እዩ ሎሚ ብዛዕባ ቃል ኪዳን ሎሚ ብዛዕባ ቃል ኪዳን ዘሎ ኣብ ኩላህና ዝተሰወረ ኣይኮነን ቅድሚ ትንቡር መርዓ ኣብ ዝግበር ጀሚርካ ሎሚ ቃል ኪዳን ከም ዕርቂ ወይ ከም ክዳን ዝለዋወጠሉን ዝቀያየረሉን ዘመን ወዲ ሰብ ኣዝዩ ወሪዱስ ናይ እንስሳ ናብራ ናይ ዕብዳን ናብራ ኣብ ንነብረሉ ዘበን ኢና ዘለና ኣብ ከምዚ ዝመሰለ ዘመን ንቤተ ክርስቲያን ኣብነት ዝኾኑ ወለዲ ምርኣይና ምስማዕና ብጣዕሚ ኣዝዩ ደስ ዘብል እዩ እሞ እግዚአብሔር መስገን ከምዚ ከምቲ ቦና ዝበልዎ ን50 ዓመት ተኸኣኢሎም ተፃዊሮም ደቂ ደቆም ሪኦምሲ ከምዚ ደው ኢሎም ክምስክሩ ዓብይ ነገር እዩ ኩላህና ኣብነት ክንገብሮም ይግባአና ናብራ ለማፅ ኮይኑ ይኸይድ ስለ ዝነበረ ዘይኮነስ ምጽዋር ምክኣል ምግልላዝ ምድግጋፍ ስለ ዝነበሮ እሞ ነዚ ኣብነት ገርና ከምዚ ዝርኢ ዘለኹ ኣነ ካብ ዝመፅእ ንመጀመርያ ግዜ እንዳበይ መምህር እዮም ኩሉ ግዜ እቲ እንዳገበረ ዝምህር ኣብ መንግስተ ሰማያት ዓብ ክበሃል እዩ እሞ ስለ ቃላቱ እግዚአብሔር ዝተመስገነ ይኹን ኪዳንና ከነጽንዕ ሎሚ ኪዳንና ብከምዚ ክንጥምቶ ሰብኣይና ሰበይትና ንኪዳንና ብዓይኒ ኣምላኽ ክንጥምቶ እዚኣ እዚ እንዲ ዘይኮነ
من عاقن من عاسن من قطعفن زي كونس نتي بدومو زشفننا أملاخ يترف دو قال كدان زخونا سوون بقولو ترئينا صوري سبيلن اندحر بكريستوس رئينا سبقن ات كريستوس بدومو زحصبو سبي وي كريستوس بدمو زحصبا سب إنا نرئي امو هاي بحق زغنيو نصبوغ نجر مقناك صبوغ يلو بزي مدب بزي مقتصاري سلاز تحقوسكي الزارب زلوخ الزارب مدباي نبرنن نزي زرعينا اكزابير كبر مسغانا يبصحيو كمزيهم زمسلو ابنتاويان زخون ولدي زمصي زلو غزيات كنرخا بتسفا نصبه يقنيله قالنا ابو تا دقيمنا ربي ممر انكو حقوسنا سلا كل እግዚአብሔር مسغانا يبصحيو نزمت زلو ربوعن عربن اتربوع ناي مهللا كموين اتعربي ناي مصحف قدس تمرتي ناي كمزنا كهنات سلطانا سلازلو ربوع حموس عربي ناي مشت او سلازلنا كل تخوينو ابتي فايبر كنزرغو إنا جن بيت كريستياننا جن ربوعن عربن بايبل ستادن تري ربع دما ناي مهللا يبلنان ثلث جنا اتي تمرتي علونا مالتي مو دحاني قنينا ناي ربع ناي حموس ناي عرب دما ابريتا كنهبينا جن بيت كريستيان جن اتمدب كل غزي نغبرو صبا نزمص ربعن عربن يبلنان مالتيو حراي سلا كل እግዚአብሔር مسغانا يبصحيو حونا يسيف انت يزبلن زلو እንዳቦና እንዳበይ መምህር መخፈልቲ አምጤማለው ሞ ሁሉም ክትወጽሁለኩም መخፈልቲ ጥምኩም ኪዱ ይብሉ አለው ከሞይን አቦና አበይ ቀሽ ተስፋም ሎሚ አይርፈደን ናይ ድሓኒው ገሹ ስለዘለዩ ሎሚ ካብ መገሻ ክምለስዩ እግዚአብሔር ካብ መገሻ በሰላም ከምጾ ድማ ብጸሎት ንዘክሮ ቀድሜ ዶክተር ሓውና ንእሽተይ ክዛረብ ደልየ تايخ زارب دليه انت دا تباهيلو كلنا زحلفه حموس في ماي 13 اب هاجرنا ارترا اب بيت كريستيان اورثودوكس توحدو تفصمه سمعنا يولنا تجبر رينا يو علونا نعسرت 6 عامات هذا ابو ابغزا عصيخا المحجي حدا مصيوم امنبراي تقبلتهم نفسهم محرن كلنا يمحرنا اجي دما قال مزنهم دما ابن چورلس زبحالو دما باتريارك كوينوم امشاي باتريارك ان تبهله دما يزرب يورخم زلو تفصامي دما خم تفصمه نسمعو لنا مزس برخدي مرغميو إذا سناي بحق صبوق ديو نتا هاجر انتايو نتا حزب انتايو نتا بيت كريستيان كنتا انت دايلنا ناي بحقي ودقت ايو زغبر زلو ابونا ابن انطونيوس بهوات كلو اجون كالاي تنايق تقداماي سحتان نبلو حجه انتايو عبدان ايو اتزغرم دما قدم ببيت كريستيان ورا مزرغحو من يزرغحو وبيننا سمعنا يوم يما نجر مسقل اتناي انفورميشن مينستر ناي منغست مخنياتو منغست انديغرو من يحرايز بلني من يزززني من يزدل يخوز قبرلي إلو اتمنغست سلازغبرو تمجمريا وردما بمنغست يتسميع اجون نحنا منغست ورد منغست تتكا ينبلن منغست بيت كريستيان ايدكاوص خنبل جن غبونا ايو إلنا إنا نبل علنا
كسع مودعتا به وزلنا دما أداوم تزيو تيم دما نحنا دما انداو غزنا أوصو اندابلنا ون كنبرينا كنياتو إذا نجيت أيكون أنت قبلنا يوم إذا ما كرأيو حق دما خنقرلو أبز مسكال زي كرسس حق يقرنبر حصوت أي جبران ما حجوهم كلنا نسألي نخلنا أي مرقم نخلنا أي عنوت كلنا أي دما برسات زي رد أنا قدي اللي يخوي نمبري فابزن كزمرات أنا حدك أنا زنا أساكو إن أبرخات تجراي أبجوبات تجراي كل أفهم بجنبارهم زدفوا زلوا أبزي فلتوا عدي نمن حرقوتو نمن كردو زنتايو مرجم كما بو إهيلو ما يرقمن يم نبع خلوجن يا بير نتايو يا بير حنا اللو يا أبيل أنا زفدا يمنيو يا أبيهريو ما دون نسألي يرومان ديم تما بوتاتنا ግን እቶም ፓትርያርክ ተባሂሎም መጨም ዘለው ግን ፓትርያርክና አይኮኑን ሕግ ቤተ ክርስቲያን ረጊጾም ሕግ ቤተ ክርስቲያን አፍሪሶም በኃይሊ ፖለቲከኛታት ብድፍኢት መንግስቲኦም መጨም ዘለው ንመንግስቲ የገልግሉ እምበር ንዓና ከገልግሉና አቦይልና ድማ አይንቅበሎምን ኢና ብህይወት ክሳዕ ዘለው አቦና ምን እዮም ቅዱስ አብነ እንጦንዮስ እግዚአብሔር ድማ ኸሪአና የሪአና ድማ ኣሎ ኩላ ክትሐልፍ ከላ ሰምግም ብህይወት ኣለዉ ግን ንኹልና ትዝሃበና ዕድመ ንዓና ኩን ነቦታትና ንንስሓ ክንጥቀመሉ እግዚአብሔር ይሓግዘና ሕማቅ ተገይሩ ከም ዘሎ ሓዚና ከም ዝቐነና ብሂና ከም ዝቐነና ግን የእግዚአብሔር ንነግር ሕጂ እውን ልቢ ሃቦም ሕጂ ልቢ ሃቦም ኣብዘይ ቦታኻ ምቕማጥ ንበረኸት ኣብዘይ ቦታኻ ምቕማጥ ንጽድቂ ኣይኮነን ረድረድ እንዳበልካ እግረኻ ከተልዕል ደይትኽእል ሎሚ ንሓውኻ ውዲእካ ሽመት ደሊኻ ፓትርያርክ ኢልካ ክትምሕል ናይ ብሓቂ እዚ ነገር እዚ እግዚአብሔር ሕጂ እውን እሹኽ ይበሎም ንሕና ግን ህዝቢ ምእመናን ክሳብ ሕጂ ካብ 2005 ኣምነ እንጦንዮስ እዮም ኣቦና ቤተ ክርስቲያን ሕጋ ቀኖናኣ ኣይተፍርሱ እናበልና ፀኒሕና ኢና ሕጂ እውን ክንከይድና ምክንያቱ ክሳብ ንሕና ኣይኮንና ናብቲ ሓሰት ክንምለስ እቶም ኣብቲ ሓሰት ዝዕገርግሩ ዘለው ናብ ሓቂ ሳዕ ዝመፁ ምቁዋምና ኣይተርፍኒ ኣይንራገምን ዓገብ ጌጋ ክንብል ግን ሓላፍነትና እዩ እሞ ለኩሉ እግዚአብሔር ምስጋና ይብፅሓዮ ሕጂ እውን ስለ ሃገርና ንጸሊ ስለ ህዝብና ንጸሊ ስለ ቤተ ክርስቲያንና ንጸሊ ስለ መናእሰይና ድማ ንጸሊ ኣደመን ያሎም ርእሳ ክድርመም ኣደመን ያሎም ክትሓዝን ኣደመን ያሎም ከተስቆርቁር ኣቦመን ኢሎም ደኒኑ መሬት ክፅሕትር ወድመን ይኸሎም ዘዕብዮ ዝኣልየሱ ኢኑ ወዲ ወይ ጓል ክዝኽትም ይኣኽለና ዝኽተምናዮ ይኣኽለና ኣዴታትና ኣቦታትና ዝሓዘንዎ ዝሓዘንኦ እዚ መወዳእታ ክገብረልና ንጸሊ እዚ ሕጂ ብሓሙስ ተፈፂሙ ዘሎ እውን መዓዝ ዘምፅእ እምበር ምሕረት ዘምፅእ ኣይኮነን በረኸት እምበር መርገም እምበር በረኸት ኣይኮነን ምክንያቱ ከም ቤተ ክርስቲያን ከም ኣቦታት እቲ ተገይሩ ዘሎ ክንሕብረኩም ንሕና ድማ ፈሊጥና ነቲ ሓቂ ሕጅና ድማ ክሳዕ መወዳእታ ደው ክንብል እግዚአብሔር ሓይሊ ሃበና ስለኩሉ እግዚአብሔር ምስጋና ይብፅሓዮ ኣቡና ዶክተር ሓበሬታ ኣለዎ ድሓር ብጸሎት ክንዓፁ ኢና እግዚአብሔር ይመስገን
آمين. صعود أمت نخلهم أونلاين أبزهبكم مخادي باستفلالي مجدي ننسى نزبيت خسيانا عراق بكل سب تعلم تحت الحلالو هذا حونا ثلاثة سومنا بيلو أنمي تري ولد بتاسيانا تمرت نابلكم هذا زي مثل عليك شوف كوني مسبلة بدعم بحات قالوا تنقل كسر حسبوا أزاربنا يوم مالك هذا حونا كان دي قبر الله هاي حاسبوا هذا قالوا كا أنا نحها تحققنا نتنكل تسايد أنا يكمل كلام سلوينا إلهم نام حات كمو أش مثل أنا تصفى مثل هبنا خبتي كل جزء تصفانا أب حزبناي حزب تاسيان أنا أبو زعبوت هاي قال قلي كن الحالون كن أبوس بس وثاقن ناي كلتان الحكي تابع كاستمس تخم مسبلنا محراي هذا حموش شغل عدم بملوك نديكم زود قالوا يفلتني مثل ماله هذا حاونها أبدأها أنا كواسي حم هذا حاونا لو ما عن تحجي سيدهم حسابات كمش تشرح قال نابلو تي تمدب مدب نبتي مبسحيو نبتي حاونا ترى أي وس كم ذيك خونا له بزي ملك خونا له مستقبلنا خمس إلى تات مسا زالبنا ثلاثة تابي استمسكن يكون مبزحتهم سمعوا يوم كذا أرمنا نخيدا لنا حجو أب أونلاين كونكم كذا هم كلاتكم أبز براحات كتكافلوا تدليو نمزق هذا أو تابي استمسكن يكون دتهم سجال حج نازل لهم تابي عصبهم أبكم هي أنيلنا قبل دلي قال ها زي راتات كأخم تقول لهم أسأل كخونو كجبرالو ديو كأسأل أو ناسلمون سبات كم تقولوا يو يدوم من هاي زالو سر دابلت أنيهو دارجا عصر إسلا راتات ينزلوا من عصرت كلا مبسعة تأتيما كابت مبسعة تأتوها على فسو من حنت حفتنا ناكلت كفيلانيرا لو معنتها خلت سدرها ناك حنا ناتهم أبير استمسجن يكون حجون هاي بحكي تسدر بالقاليو أبدي خد الله كنا قلقل كلنا خلاتنا باهن دابلنا أملاحنا أنا قلقلوجن شو قص دراهات أبير يحبكم هاي بحكي يمسجن أنا بشي أقوين شمتم سرقزن قواتنا وماله قال مزيز تتحيزو ناي مسنبال فعلنا خم تفلتو أقربيز عصرت هذا عصرت هذا عصر ثلاثة هذا عبيت معلتة عصرت هذا ثلاث كلتا قدامي بمزحتهم عايش زبطلا وازي ما ونالله إن سنبتنا جنعو زهون سبات كن مزقبينا ما قلتو تخافيتو بحال جن تاشدش تفيت جن كي ترسعوا هذا بحال على النمط الذي كله نتساهم سجام بحال سجابينا خن ثم كلهم سجابوا دليو بتصوفهم تدل كلاتكم فلتي نفلتينا بخبينا أب سلسة إيرلندن بريطانيا أب سلسة إلنا يتم كتمسكوا تدليو معلتاوي أب ساعة حموشتين دحر تدويلكم لنا المزقبكم مالتيو أميرلاند نحافتنا سجلدا دخله بثلاثة مئتين حدن عموشتن عسران ثلاثة
26 16 إلكم تدولوا 301 5 23 26 16 ويكا حاونا يوناس أبلاك بوديس وعلكم الله سبها قبائي حاونا يوناس 301 310 53 8 زم كم ميرلاند لهم نابهم راحهم تدولوا مالتي بس قبام انت معنا أبصراحة سلنوعل بدع بصراحة كن بلو مالتي ما ناي سجاردا ناي يوناس ندقي ما خم بقولكم سجاردا 301 5 23 26 16 نحو يوناس كا صاية 301 318 53 8 ناي فيرجينيا نحفتنا ممهر آبا بمدوال كتمزقابو تخيلو 703 973 صان حدن 97 كدق معي ناي فيرجينيا طلع مالتي زي 300 703 973 صان حدن 97 انتم اب دي سي كتما هاتنبرو ناباي ناب صغاب اسملاش مالتي 369 598 55 55 دغماي 369 598 55 55 تدويلكم لنا كنمزغب كمتي قلكم اتي نغبرو دلنا او تكالنا كل قصري الماكسيمم تي كاونت زفادلنا بغزاوت بزا ادارات غيرنا دينا ينداتا سرحنا دينا ماكسيمم كناتو كن اتكم قا متحبال كلينايو دويلكم مال ابزا تحبابرنا زين اب فايبرون كنزحنا تنقصري اباون كترخبون تغلو كاله بسوس تتحازه ناي مغبي مدلاو الله ناي قدامن سنبتن بكيترينج وكا بمغبي سرح بروفيشنالز كسراحيو استزلنا يخونتات اب غمتنا مالت كل سب اكل اب حصلت غزي زاكل استي كوفيد زلنا ناي كورونا فيروس زلنا مخنيات بمغبر بفلطينا بعدنا تعاطينا فو دانانيت عديتاتنا حجيجن مزنا زلحما نحصار غزين كيترينج وكا او بروفيشنالز خون انا سروحينا مو نعاح بلوكم دلي اتانا عرب جن عديتات كتمزغبات خلاخن سغاب وداتا نايزور حزي وداتا نايزور حزي على 30 حدن غاب شعو كنقبلينا زغبا كنمزنا دحرو زلو سمون كا قدمتا تلميمتنا كنمقاعدوينا وابوها جون ابالات سبها غباين زواخونا حواتنا ناي ابزناي دان ابت كوردينيتنج سر حازلوا حفتنا ممهر اببان حفتنا غردانين مال حفتنا غردا كم تعنتو بيزبلكو تليفون 300 حدن 5 اسران 3 اسران 6 16 حفتنا ممهر اببها 703 973 سوسان حدن 97 ابزي ادويل كنكا تن مغبي كندالو يلا كندالو اديتات اب نغبا نمحصن مالتي دي قديمنا هنغبرو ندلي زلنا عدا كنفلطو رخندي انتاشمو بتعارف خيبزحناها دات سبات كن كندالو سلازا بفلاي كانال كاس اون اديتاتنا حتدالونا كايتر فاليو زي ان انت نتاش مدلوا مساعه تحيزا
ساعة تحيزا ناي تا لوتري ماكينة حسب بلاما رايت ساعة تحيزها تي محبر إذا ገንዘብ ድለባ ወይ ካፈንድ ቲም ማዓንቱን ኣብዝ ያለው በታ ማዕጾህ ተወጽኦ ኣለኹም ሎተሪ ሓለፈ ሰሙን ሰድኩም ዘይወሰድክን ይኸም ናይ በረኸት ተኻፈልቲ ትኾኑ ናይ መወዳእታ መኪና ኣብ ስእሊ ኸርእየና ይሓውና መምህር ተኽሉ ኣብኣ ኣሕዋትና መፂና ኣለዋ ሓፍትና ህይወትን ሓፍትና ገነትን ክልልና ኣለዋ ሎተሪ ኣለዋ እሞ ኣብቲ ኣፍ ደገ ክፅበያ ኽነን ንምባል እዩ ሕጂ ናብዞም መብፅዓን ተጣሽም መፀና ኣብተን ዝሓለፈ ሰንበት ተቐበላ ሓንቲ ኣደ 300 ናይ ኣባልነት 200 ሓገዝ ቤተክርስትያን ጠቕላላ 500 ሓደ ሓውና 20 ኢሉ 350 ሓደ ሓውና ሞባይሉ ሓንቲ ሓፍትና ናይ ኣባልነት ኢላ 150 ሓንቲ ሓፍትና ናይ ማሕበር ተስፋ ኢላ 120 ናይ ኣባልነት 120 ጠቕላላ 240 ሓንቲ ሓፍትና ናይ ኣባልነት ኢላ 175 ሓንቲ ሓፍትና ሞባይላ 100 ሓንቲ ሓፍትና ናይ ኣባልነት ኢላ 175 ካብዞም ሎሚ ዘፍትሑ ዘለው ሓንቲ ሓፍትና ናይ ኣባልነት ኢላ 300 ሞባ ናይ ፍትሓት ኢላ 400 ብጠቕላላ 700 ክልተ ስድራ ቤት አንተ ወይ ዘንበብኩልኩም ዝበልኮ ማለት እዩ ናይ ስራ ናይ ሓድሽ ቤተክርስትያን መስርሒ ኢለን 2,000 ከምኡውን ካልኦት ስድራ ቤት ከዓ ነታ ካልአይቲ ስራ 2,000 ማለት እዩ ዝመፀና ሎማዓንቲ ትማሊ ኣብ ናይ ቀብሪ ስነ ስርዓት ፍትሓት ዝገበሩ ሓገዝ ንቤተክርስትያን ኢሎም 2,000 ሓንቲ ሓፍትና 20 ናይ ማሕበር ተስፋ ካብዘን ሎሚ ዝቕበላ ዘለዋ ሓንቲ ኣዳ 80 ቅርሺ ናይ 20 ከዓ ናይ ሞባይል ጠቕላላ ቅርሺ ሓንቲ ካብዘን ሎሚ ዝተቐበላ ዘለዋ ሓንቲ ኣደ 80 ቅርሺ 20 ቅርሺ ሞባይል ጠቕላላ 100 ሓንቲ ሓዳሽ ኣባል ዝኾና ኣደ ናይ ኣባልነት ኢለን 300 ሓደ ሓውና ሞባይሉ 100 ሓንቲ ኣደ ናይ ኣባልነት ኢላ 315 ሓንቲ ሓፍትና ናይ ሽምዓ መብልሂ ኣብቲ ሓድሽ ቤተክርስትያን ዝኸውን ኣብ ገለ ቤተክርስትያን ሪኣቶ ንቤተክርስትያንና ክኸውን ኢላ ኣብ ታሽም 1,000 መግዝኢ ሂባትና ማለት እዩ ንኡ ታሽም ነብል ኣለና ናይ ኤሌክትሪክ ክኸውንና እንደልዮ ዘለና ናይ ንነዊሕ ዓመታት ላዕሊ ፀለመ ኸይድ ወላ ጨናውን ኣልዮ ማለት እዩ ሞ ካልእ ናይ ፍትሓት ኢሎም ሓደ ኣቦ 100 ቅርሺ ሎማዓንቲ ካብዞም ሎሚ ዘፍትሑ ዝተፈትሑ ማለት እዩ ሓንቲ ሓፍትና ቤተ ክርስቲያን ናይ መመረቕታ ንቤተክርስትያን ዝኸውን ሓገዝ ኢላ 1,000 ሓደ ሓውና ቅድሚ ሕጂ እዚ ኣብዚ ቤተክርስትያንና ዘሎ ኤሲ ክሰርሕ ከሎ ብዙሕ ዝሓገዘና ሕጂ እውን ካብቲ ኣብ ዙርያ ቤተክርስትያን ማቴኔላ መግዝኢ ዝኸውን 3,000 ሂቡሎ ኣብቲ ዓንተ ወይ ዝብለኩም ዝነበሩ 3,000 ማለት እዩ علي مثلا عن تكتب فلتك انا يتحازوا دا ماكينه تريوا لهم نحواتنا هابتي صبياهم الله نعاخر ايه سنيله
ሽማይ ትጥቀስ ኢለን ንደብረ ሰላም መድኃኔ ዓለም ቤተክርስትያን እንቋዕ ናብ ብርሃነ ትንሣኤ ኣብፅሓና ንብዙሕ ኣዋርሕ ጓለይ ጥዕና ስኢና ፀኒሑ ብዕለት ፃሕፈት እንደላ ብዝገበረቶ ምርመራ ግን መድኃኔ ዓለም ምህረቱ ስለመሓራ 50,000 ናይ ምስጋና ሞባእ يقرب الله مولود تدخل أب صلاتكم ذكروا شيء عدنا دحبنا مالتي كابزوم أب أونلاين بزمتناها حنت حفتنا عبالنا لا عم 13 هذا حنت حفتنا ناي مورجيج حاجز ناي عن حدا نيلا 30 حنت حفتنا ناي عبالنا لا طبعا حفتنا حنت حفتنا ناي موبايلا 25 هذا حاونا موبايلو 25 هذا حنت حفتنا موبايلا 57 قرشي حنت حفتنا موبايلا 500 قرشي هذا حاونا ناي ابالنت 630 حنت حفتنا ناي ابالنت لا 25 حنت حفتنا موبايلا 25 قرشي حنت حفتنا 20 إلى 340 قرشي حنت حفتنا موبايلا 19 حنت حفتنا ناي 20 إلى 67 قرشي هذا حونا موبايلو 33 قرشي حنت حفت هذا حونا ناي أبالنتيلو ناي 700 قرشي هذا ودنا موبايلو 25 حنت حفتنا موبايلا 24 كمون أبالنتي لا 25 تغلالا 19 نالله لما أنت نيرنا كتابي هير مدار علم حسبكم أبكم دابلكم سأي قلنا تابو نايفت حازبكم عن توي بشيم وهاي لو فتح السنة ذرفنا لهم عن مالتي هذا ويزن بقولكم قال أنت يا أخو الجلي كم زاب زي خوف الناس لنا رحلتنا حالنا خنوصه لنا رحلتنا كاب سورياتنا في ونبهل الطفنا عند فينا خيناتو أبوزح بتحسيانات تجمع قات مال كندا خبو سمعنا أبوزي لنا مو ولا نصوم هيديو تحانهم فاكسينيتهم تبرونا لكن هندفنا هندلنا خناتو عندنا زلنا مو حبابرونا لنا بتا مسلنا بتا نفعله نفافقنا كلاتنا كن سعام حق مقبال قال كل قسم حالنا ابن حق بزونا أملاك حق زنا قريب أتابعنا معتي نسأل كيدي كل محل صلاة حفظنا زبطنا يعني ليسنا يسبت سنة أبو أرشتك مو قدم እግዚአብሔር አምላክን በደገብሩ ካህን ከመይባርክሙ አሜን። እግዚአብሔር ይባርከን ወይስሐለን እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም ወቀባ ለቤተክርስቲያንከ ቅድስት ታጥረይኳ ዘብካ በደሙ ክቡር ለዋህድ ወልድከ እግዚእነ አምላክ ለመድኃኒነ ኢየሱስ ክርስቶስ ወፀዋዕካ ትኩል ማህደር ነገዘ ህዝብ ቅዱስ ለመጻይኩም ወለተጋባይኩም እለ ጸለይኩም ሳዛቲ ቅድስት ቤተክርስቲያን እለ በላይኩም ስጋ ቅዱሰ ወለሰተኩም ደሞ ክቡረ ይስረይ ለኩም ኃጢአትኩም ዘሃለፈ ማርኩም ዘይቆብኩም ወንተ ስጋ መለኮት
وبأنت دمو دمه وسرات يسوع كريستوس ولد እግዚአብሔር ጽባኦት ወልደ ማርያም ድንግል በድንግልና ህላን ጽድቅና ስጋትም ትላለም ዓለም ዚኦ መሐረነ ክርስቶስ መልዓ 12 ዚኦ መሐረነ ክርስቶስ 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 ብዝሃለፈ መሐረና بزمصح حلونا بافن منفس قدس وانت اجتنا مريم مهرنا كريستوس مل 12 وانت اجتنا مريم مهرنا كريستوس وانت اجتنا مريم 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 مهرنا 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 كريستوس እግዚአብሔር ያሃሉ ምስለ ኩልከ ምስለ መንፈስከ አሜን። እግዚአብሔር ባረቶ ይባረከና ዝቀበልና ያለውን ደሞ ለኃጢአት ይሆነና ካብ ኩሉ ክፉ አድነና ኩሉ ባረሰናይ ጸምብረና ቅዱስ ስጉን ደሙን ዛበና ብሩክ ጸጋ ነሳይነ ወይወተ ረከብነ ኢለገሉ ለኢየሱስ ክርስቶስ ያከ እግዚኦ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ካብ ቤትና ሙፃና ኣብዚ ምእታውና ሰላም ዝገበርካልና ንስኻ ኸሞ ኣብዚ ምውፃና ናብ ቤትና ምእታውና ድማ ሰላም ግበረልና ካብ ዘይሓሰብናዮን ዘይተፀበናዮን ኣደጋን ድንገትን ሓሊኻ ኩልና ነናብ ንኸዶ ድሓም ሰላም የእትወና ብድሕርናን ቅድሜናን የማናን ፀጋምናን መላእኽትኻ መላእኽቲ ምሕረት ልኢካ ጋርደና ኩሉ ዘብፃሕናዮ ድማ እግዚአብሔር ኣምላኽና ካትኸብረሉ ካትሕጎሰሉ እና ድማ ገጽካ ንሪእሉ ግበረልና ቅዱስ እግዚአብሔር ኣምላኽና ዝበላዕናዮ ቅዱስ ስጋኻን ዝተናዮ ክቡር ደምካን ድማ ከም ቃልካ ኃጢአትና ዘምሲሱ ታኻ ዘንብር ኣብ መጽሓፍካ መጽሓፍ ሕይወት ዘመዝግብ ግበረና ነዞም እዚ ዕለት እዚ ናይ 50 ዓመቶም ናይ ቃል ኪዳን ዘኽበሩ ወለድና ድማ እግዚአብሔር ኣምላኽና ኣብ 50 ዓመት በይኖም ዘይኮኑ ስኻ ምስኣቶም ስለ ዝነበርካ ዝበፂሖሞ ነመስግነካ ኣለና ሕጂ ድማ እግዚአብሔር ኣምላኽና ተረፈ ህይወቶም እስኻ ምስኦም ኩን ዝሃብካዮም ዕድመት ተረፈ ኩሉ ብጥዕና ብሰላም ክትሕልዎም ድማ ንልምነካ ኣለና ነዚ ሕጂ ዝግበር ኩሉ ቃል ኪዳን ድማ ኣብነት ካብዞም ወለድና ክንወስድ ድማ እግዚአብሔር ኣምላኽና እስኻ ሓግዘና ምክንያቱ ተመሪዖም ተፋቲሖም ሽዑን ሽዑን ሰምዓሉ ሕማቅ ግዜ እዩ ዘለሞ ነዞም ወለዲ ዓበይቲ ወለድና ኣብነት ገርና ቃል ኪዳን ምክኣል ቃል ኪዳን ምፅዋር ቃል ኪዳን ድማ ምስ እግዚአብሔር ጠቢቕካ ትነብሮ ምዃኑ ኩልና ክንርዳእና ንኩልና እምነት ወስኸና ንክኣል ክንፃወር እግዚአብሔር ኣምላኽና ሓይሊ ሃበና ነታ ሓሚማት ተፈወሰት ሓፍትና ስለዝፈወስካያ ነመስግነካ ነቶም ሕጂ እውን መድሓኒትካ ሕረትካ ደልዮም ዝልምኑ ዘለው ኩሎም እግዚአብሔር ኣምላኽና ኣብ ስቃይ ዘለው ንስኻ ፈውሰልና ኣብ ሕማም ዘለው بعين محرتك أمثلنا أبشنك مكرا زلوا كابزلوا وشنك وصايم بزحات اللو ليتنك أترن زي فلتو أبغدا قدي أبعداو من أجارو من مقحزاتهم مجابير أملاخنا نعتاتهم دمس كابزلوا مقحهم فتح أسعو صايم جابير أملاخنا حزين أمزلوا أنا نعيم أميم زلوا نسعيم دسك جابير أملاخنا
إذا بهاجرنا نبكوابينا نزلوا وجئن ورا وجئن دكنا حواتنا أحتنا نزبلع زلوا إجابير أملخنا نسخاء ورلنا يأخلكم بلنا كم محرت كم بدلنا يتخيدنا إزي أبيت كريستياننا تغير زلوا جبان جيجا عمد دم إجابير أملخنا نسخاء تري الله خمون عاق حلفنا نهبك لنا بيت كادم كازف سكالا سخا خاز قرس كالا نسخاء خم حجون نعاق حلفنا نهبك لنا نتهم جيجا تدمر جيجا زقبر زلوا نسحاز خون عدم هبلنا هاينا نقبر زلنا لم تتعيشهم إجابير أملخنا حجون نبخاز قربلو نببؤم دما يقرأ تازا حتى لك خون ذهب كايم عدبه ننسحا يقرأ تغطق أملو حجون إجابير أملخنا نلمنا كالنا نتهم كلهم مبؤم تسكيمهم زمسو أبوتاتن أديتاتن أحواتن أحاتن تأكال مسيهم خنو ثم الآخر بزز اللوو استغاس ماتهم تفلتهم استغاد ما هيابهم تفلت يخمو كلهم إجابير أملخنا أب عندور خاص حفلهم أبزن عدمان طعنا أب سماي دمان تسقى نصدق ان منكسه سماي قصرلهم كم تخلهم ابوتاتن اديتاتن احواتن احاتن مل بيتكا كملكعو بيتكا خصبقو كلهم እግዚአብሔር አምላክና بقلباتهم بغزيኦም بغنزبهم بفلطاتهم بحسابهم صعر زلو دما ابتا سماويتن زلعالماويتن صبقت بيتكا دما كلنا كفلها بنا بنادينا قدس رنجل مريم ملادنت بناي ملاእክት ተራዳእነት بناي نبياتنا ورياتنا صادقان سمايتاتن ጸሎታይ ትፈለየና ነፍሳታ አግብርቲ ቋማቲ ከተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኩሎም ሓዘን ከቢድዎም ዘሎ ድማ ስኻ ጻናና ዓልና ከምተና ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና سمكاي كدس منغستها تمسا فالكامنا سمايكم دما مدريخو على تنجرانا لمحبنا احنا نزبدلنا بدلكم زحدقنا نفسنا ندقلنا قوانا نامر رفتنا يتتونا منغستن حيلين كبر نزل عالمنا تكايم مأمين وزت يا مريم بنا قدوس جبريل ملاك سلام لك له حيلنا خي دنقلي خي كاكون دنقلي خي عدي جابير سوات قويتا سراوي سلام لك له كان سبر ركرسهم برخيو أو ملتا سقا يا بهير مساقيو أو في السيتي داسي بالكي حتياتنا سريلنا نفتو ودخي يسوس كرسوس من طانا محرت لمن لنا آمين